ኣብዛ ዓለም ካብ እዛ ምድሪ ካብ ምሳኻ ምዃን ንላዕሊ ጥዑም የሱስ ክርስቶስ ጎይታ እዩ። ሃሌሉያ። ብስም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ነቲ ብጸግኡ፣ ሃሌሉያ፣ ተሰኪሙ ኣብዚ ዘብጽሓና እግዚኣብሔር፣ ሃሌሉያ፣ ክብሪ ይኹኖ። ሃሌሉያ። እዚ ሰዓት እዚ ስለ ዝሃበና ክብሪ ይኹኖ፣ እግዚኣብሔር ይመስገን። ንጎይታ እናወደስና፣ ንጎይታ እናኽበርና፣ ሃሌሉያ፣ ብሓይልናን ብክእለትናን ኣይኮንናን ኣብዚ በጺሕና፣ እግዚኣብሔር ይመስገን። እግዚኣብሔር ዓቢ ዕጫ ሂብና፣ እግዚኣብሔር ይመስገን። ንጎይታ ምምስጋን ክንደይ ሰናይ እዩ። ንእግዚኣብሔር ምውዳስ ክንደይ ሰናይ እዩ፣ ኣሕዋተይ፣ ሃሌሉያ። ቃል ኣምላኽ ከምኡ እዩ ዝብለና፣ ሃሌሉያ። ኣብ ባህ ዘብል ዕጫ በጺሑኒ ኢሉ፣ ሃሌሉያ። እረ ግሩም ርስቲ መጺእኒ። ነቲ ዝምዕደኒ እግዚኣብሔር ይባርኾ ኢሉ፣ ሃሌሉያ። ነዚ ዕጫ እዚ ዝሃበና፣ ሃሌሉያ። ቃል ኣምላኽ ድጊሙ እንታይ ኢሉ? ነዚ ዕጫ እዚ ተጽንዖ ድማ ንስኻ ኢኻ ኢሉ፣ ሃሌሉያ። ነዚ ዕጫና ዘጽንዐ እግዚኣብሔር፣ ሃሌሉያ፣ ነቲ ብወዱ ብየሱስ ክርስቶስ ዋጋ ከፊሉ ካብቲ ዝድቕድቕ ጸልማት ናብ ዘገርም ብርሃን ዘሰጋገረና እግዚኣብሔር ክብሪ ይኹኖ። ሃሌሉያ። ኣብ ዘለናዮ ሃሊና እግዚኣብሔር ይመስገን። እግዚኣብሔር ቦታን ሰዓትን ዝተፈላለየ ግዜ ኣይውስኖን እዩ ንእግዚኣብሔር። ኣብ ዝሃለና ንሃሉ መንፈሱ ግን ኣሎና። ሃሌሉያ። ኣብ ዘለናዮ ኣለና ሃሊና እግዚኣብሔር ይመስገን። ብሕብረት ንጎይታ ክነኽብሮ ኢና። እግዚኣብሔር ይመስገን። ሃሌሉያ። ተመስገን፣ ተመስገን እግዚኣብሔር። ክብሪ ንጎይታ ይኹን። ሃሌሉያ። ኣብ ቃል ኣምላኽ ከነንብብ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ፣ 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 ሃሌሉያ። እቲ ዘጸናንዓና ቃሉ እዩ። እግዚኣብሔር ይመስገን። እቲ ዘበርትዓና ቃሉ እዩ። እቲ ህያው ዝኾነ ቃል። ሰማይን ምድርን ክሓልፍ፣ ኩሉ ተጠቕሊሉ ክኸይድ ከሎ፣ ንዘለኣለም ጸኒዑ ዝነብር ህያው ቃል ኣምላኽ። እግዚኣብሔር ይመስገን። ሃሌሉያ። ኣብ ፊልጲ ከንብብ ደሊ። እግዚኣብሔር ይመስገን። ኣብ ፊልጲ ኩላህና ንፈልጦ ጥቕሲ እዩ። እግዚኣብሔር ይመስገን። እንታይ እዩ ዝብል እቲ ቃል? ኣብ ፊልጲ 4:4 እዩ ዝጅምር። ኩሉ ሳዕ ብጎይታ እንታይ ግበሩ? ተሓጎሱ ይብለና። እግዚኣብሔር ይመስገን። ኩሉ ሳዕ ብጎይታ ተሓጎሱ። ደጊመ ተሓጎሱ እብለኩም ኣለኹ ኢሉ። እግዚኣብሔር ይመስገን። ብጎይታ ኩሉ ሳዕ ተሓጎሱ። ብምንታይ ኢና ንሓልፍ ዘለና ብዘየገድስ፣ ዘለናዮ ነገራት ብዘየገድስ፣ ኩሉ ሳዕ ግን ብጎይታ ተሓጎሱ ኢሉ። እግዚኣብሔር ይመስገን። ኩሉ ሳዕ ብጎይታ ተሓጎሱ። ነገራት ላዕልን ታሕትን ክብል ከሎ ብጎይታ ንተሓጎስ። ንሱ ንዘለኣለም ዝነብር፣ ሃሌሉያ፣ ሓጎስና ዝኾነ እግዚኣብሔር ይመስገን። ቃል ኣምላኽ ከምኡ ኢሉና። ሓጎስ እግዚኣብሔር ሓይልና እዩ ኢሉ። እግዚኣብሔር ይመስገን። ሓጎስ እግዚኣብሔር ሓይልኹም እዩ ኢሉ። እግዚኣብሔር ይመስገን። ያስዋ እዩ ቃል ኣምላኽ ከምኡ ዝብለና ዘሎ። ኣብ ታሕቲ ውርድ ኢልና እንተርኢናዮ፣ እቲ ለውሃትኩም ኣብ ኩሉ ሰብ ይፈለጥ። እዚ ድማ እቲ ማሕበራዊ ናብራና ንነብሮ እዩ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር ቀረባ እዩ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ናብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ ይብል። እግዚኣብሔር ይመስገን። ብጎይታ ተሓጎሱ ክብል ጸኒሑስ፣ ብገለ ድማ ከይትጨነቑ ይብል። እግዚኣብሔር ይመስገን። ኣይፈልጥን፣ በዚ ሰዓት እዚ ኣብ ዝተፈላለየ ዘላ ነፍሲ፣ ኣብ ጭንቀት ዘሎ፣ ዝተፈላለየ ዝሓልፍ ዘላ ነፍሲ፣ ጎይታ ግን ይብል ኣሎ፣ ብጎይታ ኩሉ ሳዕ ተሓጎሱ ኢሉ። ሃሌሉያ። ኣብታ ቁጽሪ 6 ዘሎ ድማ፣ ድሌትኩም ዘበለ ብጸሎትን ልማኖን ብምስናይ ምስጋና ኣብ ኣምላኽ ይፈለጥ እምበር፣ ብገለ እኳ ኣይትጨነቑ። ዘጨንቐና ነገር ክህሉ ከሎስ እንታይ ይብለና ኣሎ? ብገለ እኳ ኣይትጨነቑ። እቲ ገለ ኢልዎ ዘሎ ንኹሉ ነገር እዩ። ሃሌሉያ። ብዝተፈላለየ ዘጨንቐና ዘበለ ኣይትጨነቑ ይብል። እግዚኣብሔር ይመስገን። እቲ ካብ ኩሉ ኢሉ ሽዑ ኣእምሮ ዝበልጽ ሰላም ኣምላኽ ድማ ንልብኹም ሓሳብኩምን ብክርስቶስ የሱስ ክሕልዎ ኢሉ። ሃሌሉያ። እቲ ካብ ኩሉ ኣእምሮ ዝበልጽ ኢልዎ። ሃሌሉያ። ኣብዚ ምድሪ እዚ ዘሎ ዝተፈላለየ ዝረኣናዮ፣ ነድንቖ ዝተፈላለየ ብኣእምሮ ሰባት ዝመጸ፣ ካብ ኣእምሮ ዝሓልፍ ኢሉ፣ ካብ ክንሪኦ እንግምቶ ዝሓለፈ ሰላም ኣምላኽ ድማ ንልብኹም ሓሳብኩምን ብመን ገይሩ? ብክርስቶስ ኢየሱስ ክሕልዎ ኢሉ። እግዚኣብሔር ይመስገን። እቲ ንውሽጥና ዝሕልዎ ድማ ብክርስቶስ ኢየሱስ ገይሩ። ኣይትጨነቑ ክብል ጸኒሑ። እግዚኣብሔር ይመስገን። እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ንልብኹም ሓሳብኩምን ብክርስቶስ ኢየሱስ ይሓልዎ ኢሉ። እግዚኣብሔር ይመስገን። ብዝተረፈስ ኣሕዋተየ፣ ሓቂ ዘበለ፣ እዚ ድማ እቲ ማሕበራዊ ናብራ ንነብሮ እዩ፣ ክንነብሮ ዘለና። እግዚኣብሔር ይመስገን። ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ፣ ገለ ንእዶውን እንተኾይኑ፣ ብእኡ ሕሰቡ ኢሉ። እግዚኣብሔር ይመስገን። በዚ ድማ ማሕበራዊ ናብራ ክንነብር ከለና፣ ኣብዛ ምድሪ ክንመላለስ ከለና፣ ንጎይታ ባህ ከነብር፣ ብዝተረፈስ ኣሕዋተይ፣ ሓቂ ዘበለ፣ ክርስቶስ ሓቂ እዩ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እንተኾይኑ እውን፣ ገለ ንእዶ እንተኾነ እውን፣ ብእኡ ሕሰቡ ኢሉ። እግዚኣብሔር ይመስገን። ሃሌሉያ። ጳውሎስ ይጽሕፍ ዘሎ፣ እግዚኣብሔር ይመስገን። መወዳእታ እንታይ ኢሉ ብታ ቁጽሪ 9? ነቲ ካባይ እተማሃርኩሞን እተቐበልኩሞን ዝሰማዕኩሞን ኣባይ እውን ዝረኤኹሞን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ። እግዚኣብሔር ይመስገን። እዚ ግበርዎ እሞ ኣምላኽ ሰላም ድማ ምሳኻትኩም ክኸውን ኢሉ። ሃሌሉያ፣ ሃሌሉያ። ካብ መጀመርያ ኢሉ ብጎይታ ተሓጎሱ ኢሉና። ሃሌሉያ። ኣይትጨነቑ ኢሉና። እግዚኣብሔር ይመስገን። ክንነብሮ ዘለና ናብራ ድማ ነጊርና ማለት እዩ። እግዚኣብሔር ይባረኽ። መወዳእታ ጳውሎስ ክኣስራ ከሎ ኸኣ እንታይ ኢሉ? ነቲ ካባይ ዝተማሃርኩሞን እተቐበልኩሞን ዝሰማዕኩሞን ኣባይ እውን ዝረኣኹሞን እዚ ግበርዎ እሞ ኣምላኽ ሰላም ምሳኻትኩም ክኸውን እዩ ይብል። እግዚኣብሔር ይመስገን። ሃሌሉያ። ኣብ ውሽጥና ብሓጎስ እናተመልአ፣ ኣብ ውሽጥና ጭንቀት ዘበለ እናረገፈ ከይዱ። እግዚኣብሔር ይመስገን። ንጎይታ እናባረኽናዮ ክንከይድ ኢና። እግዚኣብሔር ይመስገን። እስከ ኣብ ዘለና ሃሊና እግዚኣብሔር ይመስገን። ኣብ ስራሕ ክንህሉ ንኽእል፣ ኣብ ዝተፈላለየ ሆስፒታላት ክንህሉ ንኽእል፣ ኣብ ዝተፈላለየ ዕዳጋታት ክንህሉ ንኽእል ንኸውን፣ ኣብ ገዛ እውን ኮፍ ኢልና ክንህሉ ንኽእል ንኸውን። ኣእዳውና ኣልዒልና ንባርኮ የሱስ ጎይታ ኢኻ። የሱስ ጎይታ ኢኻ። የሱስ ጎይታ ኢኻ። ሃሌሉያ፣ ኣምልኸካ ኣለኹ፣ ኣምልኸካ፣ ኣምልኸካ ኣለኹ፣ ኣምልኸካ፣ ኣምልኸካ ኣለኹ፣ የሱስ፣ ኣምልኸካ፣ ንስኻ በይንኻ ጎይታ ኢኻ። ሃሌሉያ፣ እቲ ጥዑም፣ እቲ ጥዑም፣ ጥዑም ህላውነትካ፣ እቲ ጥዑም ህላውነትካ፣ ላዩ ነዚ ቦታ፣ እቲ ጥዑም ህላውነትካ፣ ላዩ ነዚ ቦታ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ እቲ ግሩም ህላውነትካ ይምላዮ ነዚ ቦታ፣ ከምቲ ግሩም ህላውነትካ ይምላዮ ነዚ ቦታ። ተንክፈኒ፣ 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 ዳስሰኒ፣ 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 ዳስሰኒ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ እቲ ጥዑም ህላውነትካ ይምላዮ ነዚ ቦታ። እቲ ጥዑም ህላውነትካ ይምላዮ ነዚ ቦታ። ተንክፈኒ፣ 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 ዳስሰኒ፣ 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 ዳስሰኒ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ እቲ ግሩም ህላውነትካ፣ ህላውነትካ ይምላዮ ነዚ ቦታ። እቲ ግሩም ህላውነትካ ይምላዮ ነዚ ቦታ። ተገሪመ ደ፣ ኣነስ ተገሪመ ደ፣ ኣምላኸየ ግብርታትካስ ተገሪመ እየ፣ ተገሪመ እየ፣ ኣነስ ተገሪመ እየ፣ ኣምላኸየ ብግብርታትካስ ተገሪመ እየ፣ ተገሪመ እየ፣ ኣነስ ተገሪመ እየ፣ ኣምላኸየ ብስራሕካ ተገሪመ እየ። ኦ ሃሌሉያ፣ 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 ሃሌሉያ። ንጭንቀትና ዘበለ ዝወሰደ ጎይታ፣ ሃሌሉያ። ንሓጢኣትና ዘበለ ዝወሰደ ጎይታ፣ ሃሌሉያ። ንጸልማትና ዘበለ ዝገፈፈ ጎይታ ስሙ ብሩኽ ይኹን፣ ሃሌሉያ። ንባርኮ ነዚ ኣምላኽ እዚ ከናፍርና ከፊትና ኩላህና፣ ሃሌሉያ። ዓቢ ኢኻ ንበሎ፣ ጎይታ ኢኻ፣ መድሓኒ ኢኻ። ዓቢ ኢኻ ኢየሱስ፣ መድሓኒ ኢኻ፣ መድሓኒ ኢኻ፣ መድሓኒ ኢኻ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ፣ የሱስ ዝብሉኻ ክንደይ ትፍቶ። ርእይ ኣቢለካ ክምለስ ኢለ፣ ልበይ ሰሊብካዮ ምሳኻ ውዒለ። ካብ ጥዑም መዓር ጸባ ካብ ቅዱስ ሽቶ፣ የሱስ ዝብሉኻ ክንደይ ትፍቶ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቀኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተደንቀኒ። ኦ፣ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን ይብልካ። ኩሉ ፍጥረት ዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ተንክፈኒ፣ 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 ዳህስሰኒ፣ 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 ተንክፈኒ፣ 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 ተንክፈኒ። ኣቤት ምህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም። ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ ወብሩክ መንፈስ ቅዱስ፣ እቲ ግሩም ህላውነትካ ይምላኣዮ ነዚ ቦታ፣ ነቲ ግሩም ህላውነትካ ይምላኣዮ ነዚ ቦታ። ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ጎይታ ኢኻ ኢየሱስ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸመካ። ትርጉም የብሉን ከንቱ እዩ ኩሉ፣ ዕጋበተ ኢየሱስ ኢኻ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሾመካ። ትርጉም ከንቱ እዩ ኩሉ፣ ዕጋበተ ኢየሱስ ኢኻ። ከምልኸካ እየ፣ ምርጫይ ኢኻ የሱስ መድሓኒ። ከምልኸካ እየ ባሂሉ፣ ምርጫይ ኢኻ የሱስ በይንኻ። ካልእ የለን ዝንየተሉ፣ ኩሉ ከንቱ ከንቱ እዩ። ካልእ የለን ዝምክሓሉ፣ ኩሉ ከንቱ ከንቱ እዩ። ኣነ ፈትየ ንኸምልኸካ፣ ጎይታ ህይወተይ ገይረ ሸመካ። ትርጉም የብሉን ከንቱ እዩ ኩሉ፣ ዕጋበተ ኢየሱስ ኢኻ። ሃሌሉያ። ዕጋበትና ንስኻ ኢኻ። ዕጋበትና ንስኻ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ጎይታ ንባርኸካ ኣለና። ሃሌሉያ። ንስምካ ልዕል ነብሎ ኣለና። እግዚኣብሔር ከማኻ ዝበለ ጎይታ የለን። መንፈስካ ኣብ ማእኸልና ስለ ዘሎ ነመስግነካ ኣለና እግዚኣብሔር። ወእግዚኣብሔር ምጽንናዕ ኣብ ማእኸልና ስለ ዘሎ፣ ጭንቀትና ወእግዚኣብሔር ኣምላኽ ዝተፈላለዩ ወእግዚኣብሔር ዘሸግረና ዘበለ ወእግዚኣብሔር ካብ መንፈስካ ዝተላዕለ ወእግዚኣብሔር ኣምላኽ ይንቀል ስለ ዘሎ ነመስግነካ ኣለና ብየሱስ ክርስቶስ ስም። ሃሌሉያ። እቲ ካብ ኣእምሮ ዝሓልፍ፣ ሃሌሉያ፣ ሰላም ኣምላኽ፣ ሃሌሉያ፣ እቲ ሰላምካ ወእግዚኣብሔር ኣምላኽ ኣብ ማእከልና ስለ ዘሎ፣ ስለ ዝመላለስ ዘሎ፣ ስለ ዝትንክፈና ዘሎ ወእግዚኣብሔር ነመስግነካ ኣለና። ስምካ ንባርኾ ኣለና ወእግዚኣብሔር፣ ሃሌሉያ። ሓጎስና ንስኻ ኢኻ ጎይታ የሱስ፣ ነመስግነካ ኣለና። ብየሱስ ክርስቶስ ስም ወእግዚኣብሔር ኣምላኽ እጽሊ ኣለኹ። ኩሉ ሓይሊ ኣጋንንትን ሓይሊ ጸልማትን ኩሉ ወእግዚኣብሔር ኣምላኽ ንኣስሮ ኣለና። ወእግዚኣብሔር ኣምላኽ ናይ በረኸት ዘመን ክኾነልና ወእግዚኣብሔር ብየሱስ ክርስቶስ ስም ወእግዚኣብሔር ስለ ዘለናዮ ምድሪ ወእግዚኣብሔር ነመስግነካ። ብሽም ኢየሱስ ክርስቶስ ስም ወእግዚኣብሔር እዚ ህዝቢ እዚ ናባኻ ክምለስ ንጸሊ ኣለና እግዚኣብሔር። ብሽም ኢየሱስ ክርስቶስ ወእግዚኣብሔር ነፍሲ ወከፍ ፋሚሊ ንዓኻ ነረክበካ ኣለና ወእግዚኣብሔር። ነፍሲ ወከፍ ውሉድ ንዓኻ ነረክበካ ኣለና ወጎይታ። ሃሌሉያ። በዛ ሰዓት እዚኣ፣ በዛ ግዜ እዚኣ ወእግዚኣብሔር ንስኻ ክትርከብ ንጸሊ ኣለና ኣቦ። ነመስግነካ ኣለና። ሃሌሉያ መንፈስ ቅዱስ። ነዚ ቤተ ክርስቲያን እዚ ንዓኻ ነረክበካ ኣለና። ንነፍሲ ወከፍ ምእመን ወእግዚኣብሔር ንዓኻ ነረክበካ ኣለና ኣቦ። ብሽም የሱስ ክርስቶስ ወእግዚኣብሔር ብግርማኻ ተመላለስ ወእግዚኣብሔር። በኢየሱስ ክርስቶስ ስም ናይ ምትንካፍ ዓመት ክኸውን ወእግዚኣብሔር። ብስም ኢየሱስ ክርስቶስ ናይ ለውጢ ዘመን ክኸውን እጽሊ ኣለኹ እግዚኣብሔር። ወእግዚኣብሔር ኣምላኽ እጽሊ ኣለኹ። ሃሌሉያ። ንሕቶና ዘበለ መልሲ ትህብ ንስኻ ኢኻ ጎይታ። ሕቶ ዘበለ ኩሉ ክምለስ ወእግዚኣብሔር ህያው ኢኻ እሞ ተመስገን። እግዚኣብሔር ንባርኾ ኣለና ንስምካ። ሃሌሉያ። ብሽም ኢየሱስ ክርስቶስ እግዚኣብሔር ክብሪ ንዓኻ ይኹን። እግዚኣብሔር ሆይ ኣምልኸካ ኣለና እግዚኣብሔር ብስም ኢየሱስ ክርስቶስ። ልዕል በል ኣቦ። ሃሌሉያ። ተመስገን፣ ተመስገን እግዚኣብሔር። ስምካ ይባረኽ። ሃሌሉያ። ክብሪ ንጎይታ ይኹን። እግዚኣብሔር ይመስገን። ደጊምና ንእግዚኣብሔር ልዕል ከነብሎ ኢና። እግዚኣብሔር ይመስገን። ሃሌሉያ። ንኣምላኽና ክንባርኾ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን የሱስ። ሃሌሉያ። ሃሌሉያ። ነገስታት ክሽየሙ፣ ነገስታት ክወርዱ፣ ኣምላኸይ ግን ኣለኻ ኣብ ዘመናት ኩሉ። ነገስታት ክሽየሙ፣ ነገስታት ክወርዱ፣ ኣምላኸይ ግን ኣለኻ ኣብ ዘመናት ኩሉ። ነገስታት ክሽየሙ፣ ነገስታት ክወርዱ፣ ኣምላኸይ ግን ኣለኻ ኣብ ዘመናት ኩሉ። ኣይሰዓርን መንግስትኻ፣ ኣይሰዓርን መንግስትኻ፣ ኣይንቕነቕን ጽኑዕ ዝፋንካ፣ ኣይንቕነቕን ጽኑዕ ዝፋንካ። ኣይሰዓርን መንግስትኻ፣ ኣይሰዓርን መንግስትኻ፣ ኣይንቕነቕን ጽኑዕ ዝፋንካ፣ ኣይንቕነቕን ጽኑዕ ዝፋንካ። ከምቲ ሞገስካ፣ ከምቲ ዝነበሮ እዩ ዘሎ ኩሉ ሓይልኻ፣ ከምቲ ዝነበሮ እዩ ዘሎ ኩሉ ክብርኻ፣ ከምቲ ዝነበሮ እዩ ዘሎ ግርማ ሞገስካ፣ ከምቲ ዝነበሮ እዩ ዘሎ ኩሉ ሓይልኻ፣ ከምቲ ዝነበሮ እዩ ዘሎ ግርማ ሞገስካ። ኣይተለወጥካን፣ ኣይተለዋወጥካን፣ ኣይተለወጥካን፣ ኣይተለዋወጥካን፣ ኣይተለወጥካን፣ ኣይተለዋወጥካን፣ ኣይተለወጥካን፣ ኣይተለዋወጥካን፣ ኣይተቐየርካን፣ ኣይተቐያየርካን፣ ኣይተቐየርካን፣ ኣይተቐያየርካን። በሽሕ ኣእላፋት መላእኽቲ እትምለኽ፣ ቅዱስ ቅዱስ እናበሉ ዘምልኹኻ፣ ብምንቅጥቃጥን ብፍርህን ኣብ ቅድሜኻ ፍግም ፍግም እናበሉ የምልኹኻ። በሽሕ ኣእላፋት መላእኽቲ እትምለኽ፣ ቅዱስ ቅዱስ እናበሉ ዝሰግዱልካ፣ ብምንቅጥቃጥን ብፍርህን ኣብ ቅድሜኻ ፍግም ፍግም እናበሉ ይሰግዱልካ። ኣምላኸይ ግን ኣለኻ ኣብ ዘመናት ኩሉ፣ ኣይሰዓርን መንግስትኻ፣ ኣይሰዓርን ጽኑዕ ዙፋንካ፣ ኣይንቕነቕን ጽኑዕ ዙፋንካ፣ ኣይንቕነቕን ጽኑዕ ዙፋንካ፣ ኣይንቕነቕን ጽኑዕ ዙፋንካ፣ ኣይንቕነቕን ጽኑዕ ዙፋንካ። ከምቲ ዝነበሮ እዩ ዘሎ ግርማ ግርማኻ፣ ከምቲ ዝነበሮ እዩ ዘሎ ኩሉ ሓይልኻ፣ ከምቲ ዝነበሮ እዩ ዘሎ ግርማ ሞገስካ፣ ከምቲ ዝነበሮ እዩ ዘሎ ግርማ ሞገስካ፣ ከምቲ ዝነበሮ እዩ ዘሎ ኩሉ ሓይልኻ፣ ከምቲ ዝነበሮ እዩ ዘሎ ኩሉ ሓይልኻ። በዓይኔ በብረቱ አይቻለሁ፣ ትልቅነትህን አይቻለሁ፣ የማይሆነው ሲሆን አይቻለሁ፣ ያለቀው ሲጨምር አይቻለሁ። ስለዚህ አመልክሃለሁ ደግሜ ደጋግሜ፣ አመልክሃለሁ ወገቤን ታጥቄ፣ አመልክሃለሁ ወገቤን ታጥቄ። ስለዚህ አመልክሃለሁ ወገቤን ታጥቄ፣ አመልክሃለሁ ልክህን አውቄ፣ አመልክሃለሁ ልክህን አውቄ። አንተ ታላቅ፣ አንተ አምላክ፣ ስምህ ታላቅ ነው፣ ስራህ ታላቅ። አንተ ታላቅ፣ ኃይል ታላቅ፣ ስምህ ታላቅ ነው፣ ስራህ ታላቅ። ዓይኔ በብረቱ አይቻለሁ፣ ትልቅነትህን አይቻለሁ፣ የማይሆነው ሲሆን አይቻለሁ፣ ያለቀው ሲጨምር አይቻለሁ። ስለዚህ አመልክሃለሁ ወገቤን ታጥቄ፣ አመልክሃለሁ ልክህን አውቄ፣ አመልክሃለሁ ልክህን አውቄ። ኦ እግዚአብሔር፣ ኦ እግዚአብሔር፣ ኦ እግዚአብሔር፣ ኦ እግዚአብሔር። ሓያል ጅግና ምሳና ይወፅእ፣ ከም ብርቱዕ ተዋጋኢ ቅድሜና ይዘምር። ንስዕር እምበር ኣይንሰዓርን፣ ንስዕር እምበር ኣይንሰዓርን። ሃሌሉያ! ነገስታት ክሽየሙ፣ ነገስታት ክወርዱ፣ ኣምላኸይ ግን ኣለኻ ኣብ ዘመናት ኩሉ። ነገስታት ክሽየሙ፣ ነገስታት ክወርዱ፣ ኣምላኸይ ግን ኣለኻ ኣብ ዘመናት ኩሉ። ኣይሰዓርን መንግስትኻ፣ ኣይንቕነቕን ጽኑዕ ዝፋንካ፣ ኣይንቕነቕን ጽኑዕ ዝፋንካ፣ ኣይሰዓርን መንግስትኻ። ከምቲ ዝነበሮ እዩ ዘሎ ግርማ ሞገስካ፣ ከምቲ ዝነበሮ እዩ ዘሎ ኩሉ ሓይልኻ፣ ከምቲ ዝነበሮ እዩ ዘሎ ኩሉ ስልጣንካ፣ ከምቲ ዝነበሮ እዩ ዘሎ ኩሉ ስልጣንካ። ኣይተለወጥካን፣ ኣይተለዋወጥካን፣ ኣይተለወጥካን፣ ኣይተለዋወጥካን። ሓይልኻ ኣይቀነሰን፣ ኣይትለዋወጥን። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። መንግስቱ ዘይንቕነቕ እግዚኣብሔር ይመስገን። ንዘለኣለም ጸኒዑ ዝነብር ኣምላኽ ኢና ነምልኽ። እግዚኣብሔር ይመስገን። ነገስታት ክልወጡ፣ ነገስታት ክቀያየሩ ርኢና ኢና። ሃሌሉያ። ጸኒዖም ዝነብሩ ድማ የለውን። እግዚኣብሔር ይመስገን። ኣምላኽና ግን ህያው እዩ። እግዚኣብሔር ይመስገን። ንዘለኣለም ጸኒዑ ዝነብር ንሱ በይኑ ጥራይ እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ሃሌሉያ። እግዚኣብሔር ይመስገን። ናብቲ ዝቕጽል ቃል ሓቂ ክንከይድ ኢና። እግዚኣብሔር ይመስገን። እግዚኣብሔር ድማ ብቓሉ ክዛረበና እዩ ማለት እዩ። እግዚኣብሔር ይመስገን። ተባረኹ። ክብሪ ንእግዚኣብሔር ይኹን። ንኣምላኽና ኣዚና ነመስግኖ፣ ኣብ ዕድሜና እዛ መዓልቲ እዚኣ ስለ ዝወሰኸና፣ ብጥዕና ብሓይሊ መሊእና ኣብ ቅድሚ እግዚኣብሔር ቀሪብና፣ ሎሚ ምስኡ ኮይንና፣ ምስ እግዚኣብሔር ኮይንና ከነገልግል ኣብ ቤቱ ክንርከብ ስለ ዝረድኣና ክብርን ምስጋናን ንዕኡ ይኹን። እግዚኣብሔር ይመስገን። ጥዑም ናይ ኣምልኾ ግዜ ጸኒሑና። እግዚኣብሔር ይባርካ በረኸት። ቀጺልና ኣብቲ መደብና ክንከይድ ኢና። ኣብቲ ትምህርትና፣ ተኸታታሊ ትምህርትና ኣብ ግብሪ ሃዋርያት ምዕራፍ 15 ኢና በጺሕና ዘለና። እቲ በጺሕናዮ ዘለና ክፍሊ ኣብ ምዕራፍ 15 ካብ ጥቕሲ 22 ጀሚሩ ክሳዕ ጥቕሲ 29 ዘሎ ኣብኡ ኢና በጺሕና ዘለና። ነቲ ክፍሊ ምስ ኣንበብናዮ ሓጺር ጸሎት ጸሊና ናብቲ እግዚኣብሔር ዝብለና መልእኽቲ ክንከይድ ኢና። ጥቕሲ 22 ምዕራፍ 15 ግብሪ ሃዋርያት። ሽዑ እቶም ሃዋርያትን ሽማግለታትን ምስ ብዘላታ ማሕበር ኮይኖም ምስ ጳውሎስን በርነባስን ናብ ኣንጾክያ ዝሰድዎም ሰባት ካብ መንጎኦም ክሓርዩ ቅኑዕ ኮይኑ ተራእዮም። እቲ ባርሳባ ዝበሃል ይሁዳን ሲላስን ኣብ ማእከል ኣሕዋት ምርኡያት ዝነበሩ ሰባት ከኣ ለኣኹ። ምሳታቶም ድማ እዚ ጽሑፍ እዚ ሰደዱ። ንሕና ሃዋርያትን ሽማግለታትን ኣሕዋትን ኣብ ኣንጾክያን ኣብ ሶርያን ኣብ ቂልቅያን ካብ ኣህዛብ ንዘለኹም ኣሕዋት ሰላም ንብለኩም ኣሎና። ንሕና ዘይኣዘዝናዮም ገለ ካባታትና መጺኦም ክትግዘሩ፣ ሕጊ ክትሕልዉን ኢሎም ብቓሎም ከም ዝሃወኹኹምን ንልብኹም ከም ዘዕገርገሩን ስለ ዝሰማዕና፣ ምስ እዞም እነፍቅሮም በርናባስን ጳውሎስን ምእንቲ ስም ጐይታ የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት፣ ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኾይንና መደብና። ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናልኩም ኣሎና። ብዘይቲ እተገብአ፣ ማለት ንጣኦታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር፣ ገለ ሓለፋ ጾር እኳ ከይንጽዕነኩም ንመንፈስ ቅዱስን ንኣናን ተራእዩና እዩ እሞ፣ ርእስኹም ካብዚ እንተሓለኹም ጽቡቕ ክትረኽቡ ኢኹም፣ ደሓን ኩኑ ይብል። እዚ ክፍሊ እዚ ኣብ መወዳእታ ተሪልና ክንሪኦ ጸኒሕና ኣለና። እቲ ጉባኤ ናይ የሩሳሌም ቀዳማይ ጉባኤ ሃዋርያት፣ ኣብኡ እቲ እተፈጠረ ሕቶ ስነ መለኮት ብዛዕባ ምድሓን ብግብሪ ድዩ ወይስ ብእምነት ወይ ብጸጋ ድዩ፣ ብእምነት ብጸጋ ድዩ ወይስ ብምሕላው ሕጊ ዝብል ኣከራኻሪ ዝኾነ ጉዳይ ኣብታ ማሕበር ከም ተላዕለ፣ እዚ ኸኣ በቶም ግዙራት ኣይሁዳውያን ኣመንቲ ጐይታ ዘለዓዓልዎ፣ ከምኡ ኢሎም ክምህሩ ኣብ ማሕበር ኣንጾኪያ ናይ ሶርያ ከም ዝጀመሩ እሞ፣ በዚ ምኽንያት ኣብ የሩሳሌም ጳውሎስን በርናባስን ከይዶም እቲ ጉዳይ ከም ዘቕረብዎ እሞ ዓቢ ጉባኤ ከም ተኻየደ፣ እቶም ሃዋርያትን እቶም ህዝብን እቶም ሽማግለታትን ተኣኪቦም መርሚሮም ድማ እቲ ሓቂ እንታይ ከም ዝኾነ ዘነጸሩሉ ሰዓት እዩ። ምድሓን ብእምነት ብጸጋ እምበር ብምሕላው ሕጊ ከም ዘይኮነ፣ ምስኡ ወሲኾም ድማ ነቶም ኣይሁድ ምላሽ ሂቦም፣ ነቶም ኣህዛብ ከኣ ካብ ምምላኽ ጣኦታትን ካብ ንጣኦታት እተሰውአ ነገርን ካብ ርኽሰትን ካብ ዝሙትን ካብ ደምን ካብ ሕኑቕን ክኽልከሉ መኸልከሊ ከም ዝገበሩሎም፣ ክልክል ከም ዝገበሩሎም ኣብ ዝሓለፈ ጽቡቕ ጌርና ዘቲናሉ ኣሎና። ካብኡ ዝቐጸለ እቲ ደብዳቤ ዝጸሓፍዎን እቶም ዝለኣኽዎም ሰባትን ከመይ ከመይ ከም ዝኾነ ኩሉ ዘርዚርና ሎሚ ብትንትን ተንቲንና ክንሪኦ ኢና ማለት እዩ። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና። መንፈስ ቅዱስ ቃሉ ክገልጸልና፣ ምግላህ ቃሉ ማእከልና ክኸውን፣ ብብርሃን ቃሉ ገይሩ ብርሃን ክበና እግዚኣብሔር ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ወጎይታ፣ ኣብ ቃልካ ተጻሒፉ ኣሎ፣ "ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ" ተባሂሉ ተጻሒፉ ከም ዘሎ፣ ወእግዚኣብሔር ኣምላኽና፣ ከምቲ ዝኣተኻዮ ተስፋ ቃልካ፣ ንስኻ ንኣና ክትምህረና፣ እግዚኣብሔር፣ ብኣኻ ዝተማህሩ ሰባት ክንከውን ብስም ኢየሱስ ክርስቶስ ንጽሊ ኣሎና። ንስኻ ዝመሃርካዮ ሰብ ንሱ እዩ ዝልወጥ። ንስኻ ዝመሃርካዮ ሰብ ንሱ እዩ ዝድሕን። ንስኻ ዝመሃርካዮ ሰብ ንሱ እዩ ዝዓቢ። ኦ ጎይታ፣ ምህሮ ካባኻ ይኹነልና፣ ንስኻ ተዛረበና። ኣብ ቃልካ ዘሎ ምስጢር ተገሊሁ ክንሪኦ ክንክእል ኣብ ቃልካ ምግላህ ሃበና። ኦ እግዚኣብሔር ኣምላኽና፣ ምሳና ስለ ዘለኻ ተመስገን። ህያው መንፈስ ቅዱስ፣ ንሱ ምስ መጸ ናብ ኩሉ ሓቂ ክመርሓኩም እዩ ተጻሒፉ ኣሎ እሞ፣ መንፈስ ቅዱስ ናብ ሓቂ ምርሓና። ኩሉ ክብሪ ንኣኻ ንበካ እግዚኣብሔር ኣምላኽና፣ ብስም የሱስ ጸሎትና ስማዕ። ኣሜን። ክብሪ ንእግዚኣብሔር ይኹን። እዚ ቃል ዘንበብናዮ ኣብ ዝሓለፈ ከም ዝረኣናዮ፣ እቶም ሃዋርያትን ሽማግለታትን የሩሳሌም ነቲ እተላዕለ ሕቶ ስነ መለኮት ዘዕግብ ምላሽ ከም ዝሃብዎ ኢና ርኢና። እቲ ዝሃብዎ ምላሽ ዶክትሪናል ኤንድ ፕራክቲካል ዝኾነ ምላሽ እዮም። ሰረት እምነት ዝኾነ ብዛዕባ እቲ ማእከል ናይ ክርስትና፣ ብዛዕባ ምድሓን ከመይ ከም ዝኾነን እንደገና ኸኣ እቲ ናብራ ቅድስና ከመይ ኢሎም ክነብርዎ ከም ዘለዎም ዝእምት መልሲ እዮም ሂቦም። ነቲ ዘሕለፍዎ ውሳኔ፣ ኣብ የሩሳሌም ዘሕለፍዎ ውሳኔ፣ እቲ ጉዳይ እተላዕለ ግን ኣብ የሩሳሌም ኣይኮነን፣ ኣብተን ናይ ኣህዛብ ማሕበራት ናይ ኣንጾክያን ናይ ቂልቅያን ኣብ ግሪኽ ዝነበረትን ኣብ ሶርያ ዝነበራ ማሕበራትን ኣብ ዝተፈላለየ ቦታ ዝነበራ ሰበኻ ማሕበራት በቲ ሓድሽ ምህሮ ተናዊጸን ስለ ዝነበራ፣ እቶም ኣብ ኢየሩሳሌም ኮይኖም ዝወሰንዎ እቶም ሃዋርያትን ሽማግለታትን ነቲ ውሳኔኦም ናባታተን ክልእክዎ ከም እተሰማምዑ ኢና ንርኢ። ነቲ ዘሕለፍዎ ውሳኔ ድማ ናብ ማሕበር ኣንጾክያን ሶርያን ናብተን ካልኦት ማሕበራትን ናብ ቂልቅያን ናብተን ማሕበራት ኣህዛብ ዘብጽሑ ሰባት ሓርዮም ክልእኩ ጽቡቕ ኮይኑ ከም እተራእዮም ኣብዚ ይነግረና። ግብረ ሃዋርያት ምዕራፍ 15 ጥቕሲ 22 ክንርኢ ከለና፣ ሽዑ እቶም ሃዋርያትን ሽማግለታትን ምስ ብዘላታ ማሕበር ኮይኖም ምስ ጳውሎስን በርናባስን ናብ ኣንጾክያ ዝሰድዎም ሰባት ካብ መንጎኦም ክሓርዩ ቁኑዕ ኮይኑ ተራእዮም። ድሕሪኡ እቲ በርሳባ ዝበሃል ይሁዳን ሲላስን ኣብ ማእከል ኣሕዋት ምርኡያት ዝነበሩ ሰባት ከኣ ሓርዮም ለኣኹ። ኣብዚ ጽሑፍ እዚ ከም እንግንዘቦ እንታይ ዝብል ጥቕሲ ኣሎ? እቶም ሃዋርያትን ሽማግለታትን ምስ ብዘላታ ማሕበር ኮይኖም ምስ ጳውሎስን በርናባስን ዝብል ሓረግ ቅርብ ኢልና እንተተገንዘብናዮ፣ እታ ማሕበር ኣብ ከመይ ዝበለ ስምምዕን ስምረትን ከም ዝነበረት እዚ ሓረግ እዚ ዘፍልጠና። ኩላቶም እቶም ሃዋርያትን እቶም ሽማግለታትን ኩሉ እቲ ቅዱስ ህዝብን ኣብ ሓደ ሓሳብ ብሓደ ልቢ ሰሚሩ ከም ዝነበረ ነቕልበሉ። ነቲ ብሃዋርያትን ሽማግለታትን እተዋህበ ውሳኔ ኩላ እታ ማሕበር ኣብ ኢየሩሳሌም ዝነበረት ተቐቢላቶ እያ። እቲ ኣብዚ ጉባኤ ኢየሩሳሌም ዝተወሰነ ውሳኔ ኣብተን ካልኦት ሰበኻ ማሕበራት ብንጹርን ብዝርዳእን ክሓልፍ ስለ ዝነበሮ ድማ፣ ነዚ ክገብሩ ዝኽእሉ ብቕዓት ዘለዎም ሰባት ክሓርዩ ኸኣ ናይ ግድን እዩ ነይሩ። እቶም ብቑዓት እዮም ኢሎም ዝኣመኑሎም ሰባት ክሓርዩ ከለዉ ኸኣ፣ ንበርናባስን ንሳውልን፣ እቲ በርሳባ ዝበሃል ይሁዳን ሲላስን ኣብ ማእከል ኣሕዋት ምርኡያት ዝኾኑ ሰባት ሓረዩ። ምርኡያት ዝኾኑ ሰባት ክንብል ከለና፣ እቲ ኣሉታዊ መልእኽቲ ከየሕልፍ፣ ምርኡያት ክንብል ከለና ብኹሉ ዕጡቓት፣ ንቓል ኣምላኽ ብምፍራህ፣ ብቓል ኣምላኽ ብሱላት፣ እዙዛት ንኣምላኽ ዝኾኑ ሰባት፣ መንፈስ ዝመልኦም፣ ጸጋ ዘለዎም ሰባት፣ ኣርባዕተ ሰባት ኣብ ልዕሊ በርናባስን ሳውልን፣ ክልተ ሰባት ከኣ ይሁዳን ሲላስን ወሲኾም፣ ነዚ መልእኽቲ እዚ ናብተን ናይ ኣህዛብ ማሕበራት ክልእክዎ ከም ዝሓረይዎም ንርኢ ኣሎና። ባርናባስን ሳውልን ናይቲ ጉዳይ ዋና ተዋሳእቲ እዮም ዝነበሩ። ብትምህርቲ ጳውሎስን በርናባስን እዩ ኩሉ ክርክርን ባእስን ኣብ ማሕበር ኣንጾክያን ካልኦትን እተኸስተ። እቶም ሰብ ግዝረት ንትምህርቲ ባርናባስን ጳውሎስን እዮም ተቓዊሞሞ። ስለዚ ንጳውሎስን ባርናባስን ንበይኖም ናብተን ማሕበራት ኣንጾክያን ሶርያን ቂልቅያን ካልኦትን እንተተላእኩ፣ እቶም ተቓወምቶም፣ እቶም ኣይሁድ፣ ክኣምንዎምን ክቕበልዎምን ከም ዘይክእሉ ግሁድ እዩ። በዚ ምኽንያት ከኣ እዮም እቶም ጉባኤ ኢየሩሳሌም ምስ ጳውሎስን በርናባስን ዝኸዱ፣ ነቲ ኣብ ጉባኤ ኢየሩሳሌም ዝሓለፈ ውሳኔ ድማ ናብተን ሰበኻ ማሕበራት ብግልጺ ከመሓላልፉ ዝኽእሉ ምርኡያትን እተመስከረሎምን ኣገልገልቲ ይሁዳን ሲላስን ምሳታቶም ሓቢሮም ክኸዱ ዝገበሩ። ብዛዕባ እዞም ክልተ ኣገልገልቲ ኣምላኽ፣ ባርሰባ ዝበሃል ይሁዳን ሲላስን መን ምዃኖም ክንፈልጥ ኣገዳሲ እዩ። እቲ ባርሰባ ዝበሃል ይሁዳ ብዛዕባኡ እተጻሕፈ ዝፍለጥ ነገር ብዙሕ የልቦን። ኣብ ማሕበር ኢየሩሳሌም ግና ምርኡይ ኣገልጋሊ፣ ብህይወቱ እተመስከረሉ ከም ዝነበረ ኣብዚ ክፍሊ ጽሑፍ እዚ ኣፍሊጡና ኣሎ። ብተወሳኺ ውህበት ጸጋ ነቢይነት ከም ዝነበሮ ኸኣ ኣሚቱልና ኣሎ። ብዛዕባ ሲላስ ወይ ስልዋኖስ ግና ኣብ ማሕበር የሩሳሌም እተመስከረሉ ኣገልጋልን ውህበት ጸጋ ነቢይን ዝነበሮ ፍሉጥ ኣገልጋሊ ከም ዝነበረ ይነግረና። ኣብ ርእሲ እዚ ድማ ኣብ ካልኣይ ሚስዮናዊ ጉዕዞ ሃዋርያ ጳውሎስ ሓቢሩ ዘገልገለ ንጡፍን እሙንን ኣገልጋሊ ከም ዝነበረ ኣብ ጽሑፋት ሓድሽ ኪዳን ተዘንትዩልና ኣሎ። ብዛዕባ ሲላስ ኣብ ግብረ ሃዋርያት ምዕራፍ 15 ጥቕሲ 40፣ ኣብ ግብረ ሃዋርያት ምዕራፍ 16 ጥቕሲ 20፣ ጥቕሲ 25፣ ጥቕሲ 29፣ ኣብ ግብረ ሃዋርያት 17 ጥቕሲ 4፣ ጥቕሲ 10፣ ጥቕሲ 14ን 15ን፣ ኣብ ግብረ ሃዋርያት 18 ጥቕሲ 5፣ ኣብ ካልኣይ ቆሮንቶስ ምዕራፍ 1 ጥቕሲ 19፣ ኣብ ቀዳማይ ተሰሎንቄ ምዕራፍ 1 ጥቕሲ 1፣ ኣብ ካልኣይ ተሰሎንቄ ምዕራፍ 1 ጥቕሲ 1 ኣገልግሎት ናይ ሲላስ ወይ ስልዋኖስ ዝበሃል ከመይ ከም ዝነበረ ኣብኡ ተጻሒፉልና ኣሎ። ኣብ ጎኒ ጳውሎስ፣ ሃዋርያ ጳውሎስ ኮይኑ ኣብቲ ካልኣይ ሚስዮናዊ ጉዕዞኡ ኣብ ኩለን ሃገራት ንእሽቶይ እስያ ዝዞረ ዘገልገለ እሙን ኣገልጋሊ፣ ህይወት ሂቡ ዘገልገለ፣ ጸጋ ኣምላኽ ኣብኡ ዝነበሮ ማዕረ ሃዋርያ ጳውሎስ ኮይኑ ዘገልገለ፣ ምስ ሃዋርያ ጳውሎስ ኮይኑ ኸዓ ሓሳረ መከራ ዝጸገበ ዋጋ ዝኸፈለ ሰብ ከም ዝኾነ እቲ መጽሓፍ ቅዱስ የዘንትወልና እዩ። ሃዋርያ ጴጥሮስ ከኣ ብወገኑ ብዛዕባ እዚ ሲላስ ዝተባህለ ሰብ ዳሕራይ ግዜ ክዛረብ ከሎ ኣብታ ዝጸሓፋ ቀዳመይቲ መልእኽቱ ብዛዕባ ሲላስ ከምዚ ክብል መስኪሩ ኣሎ። እሙን ሓው ከም ዝኾነ እዩ ነጊሩ። ኣብ ቀዳማይ ጴጥሮስ ሓምሻይ ምዕራፍ ጥቕሲ 12 ይነግረና። ብስልዋኖስ ይብሎ ሲላስ፣ ንኣይ ከም ዝመስለኒ እሙን ሓውና ገይረ እናመኸርኩኹም ይብል። እሙን ሓው ከም ዝነበረ ተመስከረሉ ከም ዝነበረ ሃዋርያ ጴጥሮስ እውን ናቱ ምስክር ሂቡ ኣሎ። ስለዚ እቶም ዝሓረይዎም ኣገልገልቲ ይሁዳን ሲላስን ከመይ ዝመሰሉ ብኣምላኽ ተዓጥቁ፣ ፍርሃት ኣምላኽ ዘለዎም፣ ጸጋ ዝበዝሓሎም፣ ሓቂ ዘፍቅሩ ናይ ኣምላኽ ሰባት ዝኾኑ፣ ምስ ሃዋርያ ጳውሎስን በርናባስን ኮይኖም ከኣ ከገልግሉ ዝኽእሉ ትሑታት ሰባት ምዃኖም ተመስኪሩሎም እዩ ዝለኣኽዎም። እምበኣር እታ ማሕበር የሩሳሌም ብመላኣ ምስ ሃዋርያትን ሽማግለታትን ኮይና ናብተን ማሕበራት ኣህዛብ ኣንጾክያን ቂልቅያን ካልኦት ማሕበራትን ዝኸዱ ብሉጻት ዝኾኑ ኣገልገልቲ ነቲ ውሳኔ ዝወሰንዎ ኣብ የሩሳሌም እተወሰነ ብቓሎም ከረድኡን ክገልጹን ዝኽእሉ ሰባት ከም ዝሓረዩ ነቕልበሉ። እዚ ዝገበሩሉ ምኽንያት ድማ እቲ መልእኽቲ ኣዝዩ ረዚንን ኣገዳስን ብዙሕ ጥንቃቐን ዝሓትት ስለ ዝነበረ እዩ። እቶም ተቐበልቲ እዚ ውሳኔ እዚ ሕቶ እንተተላዕለ፣ ብኣታቶም ሕቶ እንተልዓሉ ግቡእ ምላሽ ብምሃብ እቲ ሓቂ ክገልጽሎምን ከነጽርዎን ነቲ ሓቂ ከረድእዎምን ዝኽእሉ ብቑዓት ሰባት ክኾኑ ናይ ግድን እዩ ዝነበረ። ነቲ ብቓሎም ዝምህርዎ ዘጽንዕ ድማ እቲ ኣብ የሩሳሌም ብሃዋርያትን ሽማግለታትን እተወሰነ ውሳኔ ብጽሑፍ ጽሒፎም መሰነይታ ደብዳቤ ገይሮም ምስዞም ክልተ ኣገልገልቲ ሰደዱ። እዚ ብምግባሮም ድማ እቲ ጉዳይ ኣዝዩ ኣዝዩ ዓቢ ጉዳይ፣ እምነት ዝትንክፍ ጉዳይ፣ እምነት ክርስትና ከነቓንቕ ዝኽእል ጉዳይ፣ ኣብዚ እዋን እዚ ጌጋ እንተተገይሩስ ንዘመናት ዝኸውን ንወለዶ ዝሓልፍ ጌጋ ክኸውን ምዃኑ ብምርዳእ ዓቢ ጉዳይ እዩ። ምድሓን ሰብ ከመይ ኢሉ እዩ ናይ ዘለኣለም ህይወት ዝረክብ ዝብል ግቡእ ዝኾነ ምላሽ ተዋሂብዎስ፣ ሰባት ከኣ ጸቢቖም ነቲ ምላሽ ብዛዕባ ምድሓን ክርድእዎ ግድን እዩ ነይሩ። ቀንዲ ሕምብርቲ ዝኾነ፣ ቀንዲ መልእኽቲ ዝኾነ እዩ ነይሩ። ናይ ወንጌል መልእኽቲ እዩ ነይሩ። ናይ ክርስትና መልእኽቲ እዩ ነይሩ። ስለዚ እቶም ነዚ ሓላፍነት እዚ ሂብካ ዝለኣኹ ሰባት፣ ዝኾኑ ሰባት ኣልዕል ኣቢልካ ክትልእኸሉ እትኽእል ጉዳይ ኣይነበረን። ዓቢ ጉዳይ እዩ ነይሩ። ስለዚ ይሁዳን ሲላስን በርናባስን ጳውሎስን ድማ እዚኣቶም ነቲ ጉዳይ እሙናት ኮይኖም ነቲ ሓቂ ገሊጾም ከጽንዕዎን ክምህርዎን ክገልጽዎን ክእለት ዘለዎም ሰባት ምዃኖም ኢና ንርኢ። እታ እቶም ሃዋርያትን ሽማግለታትን ዝጸሓፍዋ መሰነይታ ደብዳቤ ድማ ከምዚ ትስዕብ ነበረት። ካብ ጥቕሲ 23 ጀሚርና እቲ ዝጸሓፍዎ ዝለኣኽዎ መልእኽቲ ብሕጽር ዝበለ እዮም ልኢኾሞ። ካብዚ ንላዕሊ ክግላህ ዘለዎ፣ ክግለጽ ዘለዎ ነገር ኣለዎ። እዚ ሃይላይት ዝኾነ እዮም ጽሒፎሞ። እቲ ክግለጽ ዝግብኦ ግን እቶም ብኣካል ዝኸዱ ሰባት ክገልጽዎ ትጽቢት ይግበረሎም ከም ዝነበረ ክንግምት ንኽእል ኢና። ከምዚ ኢሎም ጽሒፎም፣ ንሕና ሃዋርያትን ሽማግለታትን ኣሕዋትን ኣብ ኣንጾክያን ኣብ ሶርያን ኣብ ቂልቅያን ካብ ኣህዛብ ንዘለኹም ኣሕዋት ሰላም ንብለኩም ኣሎና። ንሕና ዘይኣዘዝናዮም ገለ ካባታትና ወጺኦም ክትግዘሩ፣ ሕጊ ክትሕልዉን ኢሎም ብቓሎም ከም ዝሃወኹኹምን ንልብኹም ድማ ከም ዘዕገርገሩን ስለ ዝሰማዕና፣ ምስ እዞም እነፍቅሮም ሰባት በርናባስን ጳውሎስን ምእንቲ ስም ጐይታና የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት፣ ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኾይንና መደብና። ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናልኩም ኣሎና። ብዘይ እቲ እተገብአ፣ ማለት ንጣኦታት ካብ እተሰውአን ደምን ካብ ሕኑቕን ዝሙትን ደኣ ክትክልከሉ እምበር፣ ገለ ሓለፋ ጾር እኳ ኸይንጽዕነኩም፣ ንመንፈስ ቅዱስን ንኣናን ተራእዩና እዩ እሞ፣ ርእስኹም ካብዚ እንተሓለኹም ጽቡቕ ክትረኽቡ ኢኹም። ደሓን ኩኑ ኢሎም እቲ መልእኽቲ ጽሒፎም ሰደዱሎም። ኣብ ጥቕሲ 23 ኣብ መእተዊ እቲ ደብዳቤ ቅርብ ኢልና ንርኣዮ ነስተውዕለሉ። እቶም ጉባኤ የሩሳሌም ነቶም ኣብ ዓድታት ኣንጾክያ ናይ ሶርያን ኣብ ቂልቅያን ዝነበሩ ኣመንቲ ኣህዛብ ኣሕዋት ኢሎም ክጽውዕዎም ከለዉ ኢና ንዕዘብ። እዚ ኣሕዋት ዝብል ቃል ድማ ነቶም ኣህዛብ ዓቢ መልእኽቲ እዩ ነይርዎ። ኣብታ ኣካል ክርስቶስ ዝኾነት ማሕበር ህያው ኣምላኽ ቅቡላት ከም ዝኾኑ ድማ ዘረጋግጽ ዓቢ መልእኽቲ እዩ ዝነበሮ። ምኽንያቱ በቶም ኣመንቲ ኣይሁድ እቶም ኣህዛብ ኣመንቲ ኣዝዮም ይነዓቑን ይጽልኡን ይፍንፈኑን እዮም ነይሮም። ሕጂ እቶም ግዙራት ኣይሁድ ኣሕዋትና ተባሂሎም ኢሎም ክጽውዕዎም ከለዉ ንዓኣቶም ተኣምራት እዩ ነይሩ። እቶም ኣይሁድ ኣመንቲ ነቶም ዘይግዙራት ኣህዛብ ኣብ ኪዳን ኣብርሃም እትዋት ክትኮኑ፣ ኣብ ኣምላኽ ከኣ ግደ ክህልወኩም ሕጊ ሙሴ ፈጽሙ። ብክርስቶስ ምእማንኩም እኹል ኣይኮነን፣ ተገዘሩ፣ ወዘተ እናበሉ እዮም ዘሳቕይዎምን ዝንጽልዎምን ዝፍንፍንዎምን ዝነበሩ። ከም ርኹሳት እዮም ዝርእይዎም ዝነበሩ። ስለዚ እዚ ካብ የሩሳሌም ዝመጸ ደብዳቤ ብኢድ ሃዋርያትን ሽማግለታትን እተጻሕፈ፣ ብክርስቶስ ኣሕዋቶም ምዃኖም ዝነግር ብምዃኑ፣ ኣብ ልዕሊ እቶም ኣህዛብ ዝፈጥሮ ሓርነትን ሓጎስን ዘገርም እዩ ነይሩ። ኣካል እቲ ኪዳን ኣብርሃም ምዃኖም፣ ኣምላኽ እስራኤል ኣምላኾም ክኸውን ዝተቐበሎም፣ ኣብታ ማሕበር ክርስቶስ ከምቶም ኣይሁድ ኣመንቲ ማዕረ መሰል ከም ዘለዎም፣ ብኻልኣይ ደረጃ ከም ዘይስርዑ ምፍላጦም ነቶም ኣመንቲ ኣህዛብ ኣዝዩ ዓቢ ጉዳይን ዓቢ ሓጎስ ዝፈጥርን እዩ ዝነበረ። ብዛዕባ እዚ ጉዳይ እዚ ሃዋርያ ጳውሎስ ኣብታ ንቅዱሳን ኤፌሶን ዝጸሓፋ መልእኽቱ ከምዚ ገይሩ ኣቐሚጥዎ ኣሎ። ኤፌሶን ምዕራፍ 2 ካብ ጥቕሲ 11 ጀሚርና ስጋዕ 18 እንተርኢናዮ፣ እቲ ዝነበረ ፍልልይ ኣይሁዳዊ ንኣምላኽ ቀረባ፣ ኣይሁዳዊ ኣብ ኣምላኽ፣ ምስ ኣምላኽ ብኺዳን ዝተኣስረ ውሉድ ኣብርሃም ዝኾነ ርስቲ ዘለዎ፣ ተስፋ ዘለዎ፣ ኣምላኽ ዘለዎ ኮይኑ ይስምዖ ነይሩ። እቶም ኣህዛብ ግና ኣምላኽ ዘይብሎም፣ ኪዳን ዘይብሎም፣ ተስፋ ዘይብሎም፣ ጽሉኣት፣ ንጹላት ኮይኖም እዮም ዝቑጸሩ ዝነበሩ። ስለዚ እቲ ብክርስቶስ ዝተረኽበ ሓርነት፣ እቲ ብክርስቶስ ዝተረኽበ ኣንድነት፣ እታ ማሕበር ከኣ ሃዋርያ ጳውሎስ ክነግሮም ከሎ ነቶም ኣህዛብ ከምዚ ዝስዕብ ገይሩ ነጊርዎም ኣሎ። ኣብ ጥቕሲ 11፣ ስለዚ ኸኣ፣ ኣብ ኤፌሶን ምዕራፍ 2 እየ ዘንብብ ዘለኹ። ስለዚ ኸኣ ኣቱም ኣህዛብ ብስጋ በታ ኢድ ኣብ ስጋ እትገብራ ግዝረት እትበሃል ቀደም ዘይግዝረት ከም እተባሃልኩም ዘክሩ። በቲ ዘመንቲ ብዘይ ክርስቶስ ከም ዝነበርኩም፣ ካብ ሕብረት እስራኤል ፍሉያት፣ ነታ ኺዳን ተስፋ እውን ኣጋይሽ፣ ትጽቢት ዘይብሎም፣ ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ። ሕጂ ግና ረእዩ ነስተውዕለሉ። ቀደም ዝበሃል ታሪኽ፣ ኣብዚ ኸኣ እንደገና ሕጂ ዝበሃል ታሪኽ ከም ዘለዎም ነቶም ኣህዛብ። ሕጂ ግና ኢሉ፣ ኣቱም ቀደም ርሑቓት ዝነበርኩም፣ ንኣኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ንሱ ነዞም ክልተስ ሓደ ዝገበረ፣ እቲ ኣብ መንጎ ዝነበረ ኸልካሊ ቀጽሪ እውን ዘፍረሰ፣ ሰላምና እዩ እሞ፣ ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር፣ ነቲ ጽልኢ ንሱ ኸኣ ሕጊ ትእዛዝ ብስርዓት ብስጋ ስዒሩ፣ ብመስቀሉ እውን ነቲ ጽልኢ ብኡ ቀቲሉ፣ ንኽልቲኦም ንኣህዛብን ንህዝብን፣ ንእስራኤልን ንኣይሁድን ንኣህዛብን፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብእኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም ኢሉ። ኩሎም እቶም ኣይሁዳውያን ኮነ እቶም ኣህዛብ ኣረመኔ ዝነበሩ፣ ንጣዖታት ዘምልኹ ዝነበሩ፣ ብክርስቶስ ምስ ኣመኑ ኣብ ሓደ ምስ መጹ ግና፣ ኩላቶም ሓደ መሰል ዘለዎም፣ ካብ ኣምላኽ ኩሎም ሓደ ጽድቂ ዝተቐበሉ፣ ሓደ በረኸት ዝተቐበሉ፣ ተኻፈልቲ እቲ ኣምላኻዊ ባህሪ ከም ዝኾኑ ኩላቶም ብዘይ ኣፈላላይ። ክልተ ዝበሃል ዝነበረ ሕጂ ግና ሓደ ሓድሽ ሰብ፣ ቤተ ክርስቲያን ትበሃል፣ ንኹሉ ዓሌት ዝሓቖፈት፣ ዘይትፈላሊ፣ ግዙርን ዘይግዙርን ዘይትብል፣ ኩሉ ብክርስቶስ ሓደ ዝገበረት፣ ሓደ መሰል ዘለዎም፣ ሓደ ተስፋ ዘለዎም፣ ሓደ ኣምላኽ ዘለዎም፣ ሓደ ህይወት ዘላለም ዘለዎም ከም ዝኾኑ ዘተባብዕ መልእኽቲ ኣብዚ ሃዋርያ ጳውሎስ ጽሒፉሎም ኣሎ። ልክዕ ከምዚ ኣብ 15 ምዕራፍ ግብረ ሃዋርያት እንሪኦ ዘለና፣ እቶም ኣህዛብን ህዝብን፣ እቶም ኣይሁድን እቶም ኣህዛብን ምፍልላይ ምስ ኮነ፣ እቶም ኣይሁድ ኣረኣእዮኦም ኣብቶም ኣህዛብ ክፉእ ስለ ዝነበረ፣ ንሶም ውሉድ ኣምላኽ፣ እቶም ኣህዛብን ዋላ ብክርስቶስ ኣሚኖምሲ፣ እቲ ጽድቆም ምሉእ ከም ዘይኮነ ገይሮም ይወስድዎም ስለ ዝነበሩ፣ ኩላቶም ኣብ ክርስቶስ ምስ መጹስ ሓደ፣ እቲ ምድሓን ንኣይሁዳዊ ይኹን ንጽርኣዊ ይኹን ንኹሉ ንዝኣምን ዘበለ ብማዕረ ከም እተዓደለ ከፍልጡ ከለዉ ኢና ኣብቲ መልእኽቶም እንርኢ። ክልተ ነገር እዮም ገይሮም ማለት እዩ። ኣብቲ እዋን ምላሽ ዝሃብሉ፣ ሓደ ነቶም ኣህዛብ ኣሕዋትና ኢሎም ውሉድ ኣምላኽ ብምዃኖም መሰል ከም ዘለዎም ኣብ ጎይታ ምስ ነገሩ፣ ብኣንጻሩ ኸኣ ነቶም ኣይሁዳውያን፣ ነቶም ተቐናቐንቲ ኣመንቲ ዝኾኑ ኣፎም ዝዓጹ ደብዳቤ እዮም ጽሒፎምሎም። ካልኣይ ግዜ ንስኻትኩም ማዕሬና ኣይኮንኩምን፣ ኣምላኽ ንዓናን ንዓኻትኩምን ብሓደ ዓይኒ ኣይርእየናን እዩ ዝብልዎ ዝነበሩ ቃልን ኣተሓሳስባን ሃዋርያት በዛ ዝጸሓፍዋ መልእኽቲ ገይሮም ሓንሳእ ንሓዋሩ መደምደሚ እዮም ገይሮምሉ። እታ ሃዋርያት ዝጸሓፍዋ ደብዳቤ ኣብ ኣንጾክያን ሶርያን ቂልቅያን ሓሊፉ እውን ኣብተን ካልኦት ሰበኻ ማሕበራት ዘዋሪት ደብዳቤ እያ ዝነበረት። እቶም ከሰስቲ ኣህዛብ ካብ ኣንጾክያ ስለ ዝነበሩ ግን ብቕደም ተኸተል መጀመርያ ናብ ማሕበር ኣንጾክያ ተላኢኻ። ብድሕሪኡ ግና ናብ ሰበኻ ማሕበራት ኣብ ሶርያ ዘለዋን ቂልቅያን ኣብ ግሪኽ ዘለዋ፣ ናብ ማሕበራት ገላትያ፣ ኣብ ደቡብ ገላትያ ዝነበራ ወረዳታት ገላትያ ዝነበራ ማሕበራት፣ ናብ ኩለን ሰበኻ ማሕበራት ክትዘውር ከም እተገብረ ኢና ንርኢ። ምኽንያቱ ድማ እቲ እተላዕለ ሕቶ ስነ መለኮት ንኹለን ሰበኻ ማሕበራት ዝጸሉ፣ እምነት ክርስትና ዝትንክፍን ኣሰካፊ ዓይነትን ስለ ዝነበረ፣ ኩለን እቲ መልእኽቲ ሃዋርያት ክሰምዕኦ ግድን እዩ ነይሩ። ኣብ ኣንጾክያን ሶርያን ቅልቅያን ሓሊፉ ኣብ ኩሉ ወረዳታት ገላትያ ከም ዝበጽሐት እዛ ደብዳቤ እዚኣ ኸኣ ሉቃስ ከምዚ ገይሩ ኣዘንትዩልና ኣሎ። ኣብ ምዕራፍ 16 ካብ ጥቕሲ 4 ጀሚርና ከነንብቦ ከለና፣ እታ ኣብ የሩሳሌም እተጻሕፈት ደብዳቤ ኣብ ወረዳታት ገላትያ እውን ከም ዝበጽሐት ነጊሩና ኣሎ። ግብረ ሃዋርያት ምዕራፍ 16 ካብ ጥቕሲ 4 ጀሚርና ከነንብቦ ከለና ከምዚ ይብል። ጥቕሲ 1 ኣትሒዘ ከንብቦ እየ። ናብ ደርቤን ናብ ልስጥራን ድማ መጸ። እንሆ ኸኣ ጳውሎስ እዩ ማለት እዩ። ኣብዘን ቅድም ወንጌል ዝሰበኸለን ኣብቲ ካልኣይ ሚስዮናዊ ጉዕዝኡ ክበጽሐን ከሎ ናባታተን ናብተን ቅድም ዝተኸለን ማሕበራት ክምለስ ከሎ ዝገበሮ እዩ ዝነግረና። ናብ ደርቤን ናብ ልስጥራን ድማ መጸ። እንሆ ኸኣ ጢሞቴዎስ ዝበሃል ወደ መዝሙር ወዲ ሓንቲ ኣማኒት ኣይሁዳዊት ሰበይቲ፣ ኣቦኡ ግና ጽርኣዊ ኣብኡ ነበረ። ንኡ እቶም ኣብ ልስጥራን ኣብ ኢቆንዩምን ዘለዉ ኣሕዋት ጽቡቕ መስኪሮምሉ ነበሩ። ሽዑ ጳውሎስ ምስኡ ክወስዶ ፈተወ። ኣቦኡ ጽርኣዊ ምዃኑ ኵላቶም ይፈልጡ ነበሩ እሞ፣ ስለቶም ኣብተን ዓድታት እቲኣተን ዘለዉ ኣይሁድ ከኣ ወሲዱ ገዘሮ። ጥቕሲ 4 ሕጂ ነስተውዕለሉ። ኣብ ዘዝኣተውዎ ኸተማ ኸኣ እቲ ሃዋርያትን ሽማግለታትን ኣብ የሩሳሌም ዝሓገግሎም ሕጋጋት ክሕልዉ ኣዘዝዎም ይብለና። ስለዚ እታ ደብዳቤ፣ እቲ ትእዛዝ ካብ ሃዋርያትን ሽማግለታትን የሩሳሌም ሓንሳእ ምስ ተጻሕፈ፣ እናቐጸለ፣ እናቐጸለ ኣብ ኩሉ ቦታታት ከም እተነግረ ኢና ንርኢ። ኣብ ጥቕሲ 5፣ ስለዚ እተን ማሕበራት በዚ ኸምዚ ብእምነት ይጸንዓ፣ ቁጽረን ድማ ኣብ ጸጽባሕ ይውስኽ ነበረ ይብለና። ኣብ ቂልቅያ ኢልናያ ዘለና ማሕበር ከም ዝነበረት ይነግረና። ንእግረ መገድና እዛ ቂልቅያ ዝነበረት ማሕበር ሃዋርያ ጳውሎስ ኣብቲ መጀመርያ ጎይታና የሱስ ምስ ተገልጸሉ ንየሩሳሌም ምስ ከደ፣ እቶም ኣይሁድ ክቐትልዎ ምስ ደለዩ፣ ካብ የሩሳሌም ሃዲሙ ኣብ ቂልቅያ እዩ ተቐሚጡ። ኣብ ቂልቅያ ንነዊሕ ዓመታት እዩ ተቐሚጡ። ዳርጋ 7 ዓመት ከም ዝጸንሐ ኣብ ቂልቅያ እዩ ዝንገር። ኣብቲ እዋንቲ እዛ ኣብ ቂልቅያ ዘላ ማሕበር ሽዑ ጳውሎስ ዝተኸላ ማሕበር ክትከውን ከም እትኽእል እቶም ተምሃሮ መጽሓፍ ቅዱስ ይነግሩ። ኣብታ ዝጸሓፍዋ ደብዳቤ ተመሊስና እንተመጻእና ድማ፣ እቲ ምኽንያት መጽሓፊኦም እንታይ ከም ዝኾነ ከምዚ ዝስዕብ ገይሮም ገሊጾሞ ኣለዉ። ኣብ ጥቕሲ 24 ምስ መጻእና፣ ንሕና ዘይኣዘዝናዮም፣ ገለ ካባታትና ወጺኦም ክትግዘሩ ሕጊ ክትሕልዉን ኢሎም ብቓል ከም ዝሃወኹኹም ንልብኹም እውን ከም ዘዕገርገሩ ስለ ዝሰማዕና ይብል። ስለዚ እቶም ልኡኻት ናይ ኣምላኽ ኢና ኢሎም ዘይናይ ኣምላኽ ዝኾነ ቃል ዝዛረቡ ዝነበሩ ኣይሁዳውያን ካብ ሃዋርያት ተላእኩ ኣይኮኑን። መን ከም ዝለኣኾም ዘይተላእኩ ባዕሎም እተላእኩ እዮም። መብዛሕትኡ ግዜ ትምህርቲ ሓሶት ዝምህሩ ሰባት ለኣኺኦም መን ከም ዝኾነ ክዛረቡ ኣይክእሉን እዮም። መን እዩ ልኢኹኩም ኣብ ተባህለ ግዜ ንምንታይ ትሓተኒ ኢሎም ተመሊሶም እዮም ዝማጎትኻ። ኣብ ቃል ኣምላኽ ክንርኢ ከለና ግን ዮሃንስ መጥምቕ ተሓቲቱ ምላሽ ሂቡ፣ ጎይታናን መድሓኒናን የሱስ ክርስቶስ ተሓቲቱ ምላሽ ሂቡ፣ ናይ ብሉይ ኪዳን ነቢያት ኤርምያስ፣ ኢሳይያስ፣ ዳንኤል ኩላቶም ተሓቲቶም ምላሽ ሂቦም እዩ። መን ልኢኹካ ምስ ተባህሉ ተዛሪቦም እዮም። ስለዚ እግዚኣብሔር ጥራይ እዩ ልኢኹኒ እንድሕር ትብል ኮይንካ፣ ብድሕሪኡ ሓላፍነት ሃልዩካ ኣካውንተብል ትኾነሉ። ንምንታይ ከምዚ ጌርካ ዝብለልካ ብልዕሌኻ ዝኾነ ይኹን ካብ ኣምላኽ ዝኾነ እንተዘይብልካ፣ ኩሉ ግዜ መበገሲኻ ኣበይ ከም ዝኾነ፣ መወዳእታኻ ኣበይ ከም ዝኾነ እውን ኣይፍለጥን እዩ። ስለዚ ኣብዚ ክነግረና ከሎ ንሕና ይለኣኽናዮምን፣ ንሕና ይኣዘዝናዮምን። ካብ ኢየሩሳሌም ካብቲ ንሕና ዘለናዮ መጺኦም፣ ንሕና ግን ኣይለኣኽናዮምን ኢሎም እቶም ሃዋርያት ተዛሪቦም ኣለዉ። ሓደ ምልክት ሓሳዊ መምህር ድማ ለኣኺኡ መን ምዃኑ ኣይፍለጥን እዩ። ካበየነይቲ ማሕበር ብናይ መን ስልጣን ይምህር ከም ዘሎ፣ መን ከም ዘሰልጠኖ፣ መን ከም ዝሕተተሉ፣ ምስክርነት ብዛዕባኡ መን ከም ዝህብ ክነግር ዘይክእል እንተኾይኑ፣ ኩሉ ግዜ ብሕቶ ምልክት እዩ ክኣቱ ዝግባእ። ዮሃንስ መጥምቕ ባዕሉ ተዛሪቡ መን ከም ዝለኣኾ፣ የሱስ ክርስቶስ ከማን ባዕሉ ምስ ተሓተ፣ ብናይ መን ስልጣን ኢኻ ንስኻ እዚ ትገብር ዘለኻ? ክትምህር ዘሰልጠነካ፣ ስልጣን ዝሃበካ መን እዩ ምስ በሎ፣ ኣነ ኸኣ ሓንቲ ሕቶ ክሓተኩም እየ፣ ጥምቀት ዮሃንስ ካብ ሰማይ ድያ ወይስ ካብ ምድሪ ኢሉ ከም ዝመለሰሎም፣ ብኣንጻሩ እንታይ እዩ ዝብል ዘሎ? In other way፣ ዮሃንስ መጥምቕ ብዛዕባይ ይፈልጥ እዩ፣ ክነግረኩም ይኽእል እዩ። ነቢኹም እዩ፣ ተቐቢልኩሞ ኢኹም። ንሱ ምስክሩ ሓቂ እዩ። ኬድኩም ሕተትዎ፣ መን ምዃነይ ክነግረኩም እዩ። ነጊሩ ኸኣ እዩ ዮሃንስ፣ መን ምዃኑ ነጊሩ እዩ። ስለዚ ጥምቀት ዮሃንስ ካብ ሰማይ እያ እንተበልናዮ፣ እቲ ዝበሎ ዮሃንስ ዘይተቐበልኩሞ ኢሉ ክምጉተና እዩ። ካብ ምድሪ እያ እንተበልናዮ፣ ኩሉ ህዝቢ ዮሃንስ ብኣምላኽ ዝተላእከ ነቢ ምዃኑ ይፈልጥ እዩ። ስለዚ እዚ ንትን ኣይንበል፣ ኣይንፈልጥን ኢና ንበሎ ኢሎም ንየሱስ ክርስቶስ መጺኦም፣ ንሕና ኣይንፈልጥን ኢና ምስ በልዎ፣ ኣነ ኸኣ ኣይነግረኩምን እየ ካብ መን ከም ዝመጻእኩ ክብሎም ከሎ ኢና ንርኢ። እዚ ማለት መን ከም ዝኾነ ምስክር ዘለዎ፣ ብልዕሊኡ ዝነግረሉ ዘለዎ፣ ኣብቲ ልዕሊ ኣምላኽን መንፈስ ቅዱስን ኣቦን ዝመስከረሉ ዮሃንስ መጥምቕ ከኣ ከም ዝመስከረሉ ነጊሩ። ስለዚ ኩሉ ግዜ መልእኽተኛ ክመጽእ ከሎ ብድሕሪኡ መን ይምስክረልካ፣ መን ኢኻ ተባሂሉ ክሕተት ከሎ ክምልስ ክኽእል ኣለዎ። ኣብዚ ሕጂ ዘንበብናዮ ኣብ ጥቕሲ 20 ኣብዚ ጽሑፍ እዚ ገለ እንግንዘቦ ነገር ኣሎ። እታ ማሕበር ኣንጾክያ ብገለ ካብ የሩሳሌም ናብ ኣንጾክያ ዝወረዱ ኣይሁዳውያን ከም ዝተሃወኸት እዩ። ብሰሪ እቲ ትምህርቲ ስሕተት እቶም ካብ የሩሳሌም ናብ ኣንጾክያ ዝመጹ ኣይሁድ ድማ ኣብታ ማሕበር ዕግርግር ከም ተፈጥረ ኢና ንዕዘብ። ኩሉ ግዜ ትምህርቲ ስሕተት ዕግርግር እዩ ዝፈጥር። እቶም ሃዋርያትን ሽማግሌታትን ማሕበር የሩሳሌም ድማ እቲ ኣብ ኣንጾክያ ተፈጥረ ህውከትን ዕግርግርን ከም ዝሰምዑ እዩ ዝነግረና። እዚ ኣብዚ ተጻሒፉ ዘሎ ክልተ ቃል ዝሃወኽኹምን ዘዕገርገርኩምን ዝብል ክልቲኡ ቃል ኣዝዩ ዘገርም ቃል እዩ። እቲ ዝሃወኽኹም ዝብል ቃል ካብቲ በኹሪ ጽሑፍ ክንሪኦ ከለና ኣብቲ ናይ ግሪኽ ታራሶ ዝብል ቃል ካብኡ እዩ ተተርጒሙ። እቲ ዘዕገርግርኹም ዝብል ከኣ ካብ ኣናስኬዮዞ ዝብል ናይ ግሪኽ ቃል እዩ ተተርጒሙ። ክልቲኡ ዘስምዖ ሓሳብ ድማ ብርቱዕ ምዕግርጋር ወይ ብርቱዕ ምህዋኽ። እቲ ዕግርግርን ህውከትን ድማ ሕርቃንን ኩራን ሓይሊ ቃልን ባእስን ፍርሃት ልብን ምሽባርን ዝፈጥር ዓይነት ምህዋኽን ምዕግርጋርን ከም ዝኾነ ዝገልጽ ቃል እዩ። ስለዚ በቲ እተፈጥረ ዕግርግርን ህውከትን ምኽንያት እቲ ትምህርቲ ሓሶት ኣብቶም ኣባላት እታ ማሕበር ኣንጾክያ፣ ኣብቶም ኣመንቲ ዕግርግር ምስ ተፈጥረ፣ ምሽባር ምስ ተፈጥረ፣ ልቢ እቶም ኣመንቲ ከም ዝፈርሀን ከም ተጠራጠረን ኢና ንርኢ። ተረቢሾም እዮም፣ ተሃዊኾም። እታ ማሕበር ተናዊጻ። በቲ ዝመጸ ሓድሽ ጋሻ ትምህርቲ ኣብታ ማሕበር ዕረፍቲ ኣይመጸን። ዕግርግር ክኸውን ከሎ ሰባት ከዓኒ ፍርሃት ኣብቲ ውሽጦም ይመጽእ፣ ይፈርሁ። እቲ ዝነበሮም ንኣምላኽ ኣኽብሮትን ፍርሃትን ኩሉ እቲ ምንዋጽ ምስ ረኣዩሲ፣ እቲ ዝኣመንዎ እምነት ከይተረፈ ክጠራጠርዎ እዮም ዝጅምሩ። ኣበየ ዝኸይድ ዘለኹ ይብሉ። ኮንፊውዝ ይኾኑ። ምሽባር ይኸውን፣ ፍርሃት ይኸውን ማለት እዩ። እዚ ምሽባር ልቢ ወይ ምዕግርጋር ልቢ ወይ ከዓ ምህዋኽ ዝብል ቃል ኣብ መጽሓፍ ቅዱስ ኣብ ዝተፈላለየ ቦታ ተጠቒሱ ንረኽቦ ኢና። ጎይታናን መድሓኒናን ኢየሱስ ክርስቶስ ነቶም ደቂ መዛሙርቱ ክመውት እየ ምስ በሎም ልቦም ተሸበረ ይብለና። ልቦም ኣዝዩ ፈርሀ። እንታይ ኢልዎም ጎይታ ኢየሱስ ኣብ ምዕራፍ 13 ክመውት እየ ክቕተል እየ ምስ በሎ ኣብ ምዕራፍ 14 ጥቕሲ 1 ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ኢሉ ልቦም ክህድኦ፣ ቃል ክህቦም ከሎ ኢና ንርኢ። ከምኡ እውን ጳውሎስ ናብ ሰብ ገላትያ ዝለኣኾ መልእኽቲ ክንርኢ ከለና እቶም መምሃራን ሓሶት ኣብ ማሕበር ገላትያ ዝገበርዎ ክገልጽ ከሎ ኣብ ገላትያ ምዕራፍ 1 ጥቕሲ 7 እዚ እውን ገለ ዘዕገርግርኹምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር ካልእ ወንጌል ኣይኮነን ኢሉ በቲ ሓሳዊ ትምህርቲ ኣብታ ማሕበር ናይ ገላትያ ዕግርግር ከም ዝኾነ፣ ምርባሽ ከም ዝኾነ፣ ምህዋኽ ከም ዝኾነ፣ ልቢ ብዙሓት ከም ዝሓዘነ፣ ልቢ ብዙሓት ከም ዝፈርሀ ይነግር። ኣብ ምዕራፍ 5 ጥቕሲ 10 እውን ኣብ ገላትያ ማለት እዩ፣ ኣነ ገለ ካልእ ከይተሓስቡ ብኣኻትኩም ኣብ ጎይታ ተኣሚነ ኣለኹ። እቲ ዘዕገርግረኩም ግና ዝኾነ ይኹን ፍርዱ ክጸውር እዩ ኢሉ፣ ንስኻትኩም ጽንዑ፣ ነቲ ሓቂ ወንጌል ሓዙ፣ እቶም ዘዕገርግሩ ግና እግዚኣብሔር ክፈርዶም እዩ ኢሉ። እቶም ሓሳዊ ትምህርቲ ምጽኦም ወንጌል ዝገላብጡ፣ እምነት ዝገላብጡ ሰባት ግና ኣምላኽ ከም ዝፈርዶም፣ ክተብዑን ክጸንዑን ከም ዘለዎም ክመኽሮም ከሎ ንርኢ። ስለዚ እቶም ካብ ኢየሩሳሌም ናብ ኣንጾኪያ ዝወረዱ ኣይሁድ፣ እቶም ኣመንቲ ኣብታ ማሕበር ኣንጾኪያ ብትምህርቲ ሓሶት ዝፈጠርዎ ዕግርግር ምሽባር ልቢ ከም ዝገበረ እዩ ኣብዚ ዝነግረና። ስለዚ እቲ ናይ እቶም ሃዋርያትን ሽማግለታትን ዕላማ ደብዳቤ መጽሓፍ እዮም። ነዚ ኣብተን ማሕበራት ብምኽንያት ትምህርቲ ስሕተት ዝተፈጥረ ምሽባርን ዕግርግርን ፍርህን ንምህዳእ ዝዓለመ ከም ዝኾነ ነቕርበሉ። ኣብ ጥቕሲ 25ን 26ን ምስ በጻሕና ኸኣ ኣብቲ መልእኽቶም ዝበልዎ ነገር እዚ እዩ። ምስ እዞም እነፍቅሮም በርናባስን ጳውሎስን ምእንቲ ስም ጎይታና የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት፣ ናባኻትኩም እንሰዶም ሰባት ክንሓሪ ሰሚርና ብሓደ ኮይንና መደብና ኢሎም ጽሒፎም። ኣብዚ ጥቕሲ እዚ ዘደንቕ ነገር ሓደ ሓረግ ኣሎ። እሱ ኸኣ ሰሚርና ብሓደ ኮይንና ዝብል ሓረግ እዩ። እዚ ሓረግ እዚ እታ ማሕበር ብመላ ብዛዕባ እቲ እተላዕለ ጉዳይ ሓደ ልቢ ከም ዝነበረት እዩ ዘመልክተና። እታ ማሕበር ብውህደትን ስምምዕን ሰሚራ ከም ዝነበረት ከኣ የርእየና። ውህደትን ስምምዕን ሓደ ልብን ምዃን ከኣ ኣብ ምስዓር ፈተናን ኣብ ምብዳህ እተላዕለ ማዕበልን ዓቢ ግደ እዩ ዘለዎ። ኣብ ማሕበር ንዝተላዕለ በዳሂ ነገር ከም እኒ ሓሳዊ ምህሮን ካልእ ማዕበላትን ሕንፍሽፍሻትን ንምሽናፍ፣ ንምህዳእ ሓድነት ማሕበር ኣዝዩ ኣገዳሲ ከም ዝኾነ፣ ማዕረ ክንደይ ኣገዳሲ ከም ዝኾነ ካባና ስውር ኣይኮነን። ብዘይ ሓድነት ልብን ስምምዕን መራሕቲ ምእመን ድማ ሰበኻ ማሕበር ንዝገጥማ ዘበለ ብድሆታት ክትስዕሮ ፈጺማ ኣይትኽእልን እያ። ፈሪሳውያን ንጎይታናን መድሓኒናን የሱስ ክርስቶስ ብመንፈስ ሰይጣን እዩ ኣጋንንቲ ዘውፅእ ኢሎም ምስ ከሰስዎ፣ ሽሙ ከኽፍኡ ምስ ጀመሩ፣ ጎይታናን መድሓኒናን የሱስ ክርስቶስ ክምልሰሎም ከሎ ሓደ ሓቂ ነጊርዎም። ሰይጣን ንሰይጣን ኣየውፅኦን እዩ ኢልዎም። ምስኡ ኣልግብ ኣቢሉ ዝበሎም ንሓድሕዳት ተፈላለየት ኩላ መንግስቲ ተዓኑ። እዚ ሓደ ፍሉጥ ዝኾነ ክንክሕዶ ዘይንኽእል ሓቂ እዩ። ንሓድሕዳ እተፈላለየት ኩላ መንግስቲ ተዓኑ። ንሓድሕዳ እተፈላለየት ኩላ ከተማ ወይስ ቤት ድማ ኣይትነብርን እያ ይብለና። ስምምዕ ኣብ ዘይብሉ ምፍራስ ኣሎ ማለት። ኣብ ማሕበር ኣምላኽ ይኹን፣ ኣብ ሃገር ይኹን፣ ኣብ ሓዳር ይኹን፣ ኣብ ዝኾነ ይኹን፣ ልቢ ኣብ ኣንድነት እንተዘይመጽዩ፣ ኣብ ሓድነት እንተዘይመጽዩ፣ ሕንፍሽፍሽን ዕግርግርን እንድሕር ኣሎ፣ ነቲ ዝመጽእ ብድሆ፣ ነቲ ዝመጽእ ማዕበል ስዒርካ ክትሓልፍ ኣይትኽእልን ኢኻ። እዚ ትኹል ሓቂ ክልወጥ ዘይክእል ሓቂ እዩ። ስለዚ ምፍልላይን ዘይምልጋብን ሓደ ልቢ ዘይምዃንን ንዕንወትን ንምፍራስን ንምውዳቕን ቀዳማይ ረቋሒ እዩ። ኣንቲዶት እዩ ማለት። ኣብዚ ሕጂ ሒዝናዮ ዘለና ክፍሊ ግና እቶም ኣብ የሩሳሌም ተጋቢኦም ዝነበሩ ሃዋርያትን ሽማግለታትን ብዘላታ ማሕበርን ኣብ ፍጹም ውህደትን ኣብ ፍጹም ኣንድነትን እዮም ዝነበሩ። ብሓደ ልቢ ኮይኖም ድማ ነታ ማሕበር ዝገጠማ ብድሆ መኪቶም ከሸንፍዎ በቕዑ። ስለዚ እቲ ሰሚርና ብሓደ ኮይንና መደብና ዝብል ሓረግ ነቲ ፍጹም ሓድነት ልቢ እቶም ሃዋርያትን ሽማግለታትን ኩላታ ማሕበርን ከም ዘመልክት ንሓዞ። ስለዚ ብዘይ ሓድነት ክሰዓር፣ ሓሳዊ ትምህርቲ ክሰዓር ኣይክእልን እዩ። ሰይጣን ድማ ትምህርቲ ሓሶት ከምጽእ ከሎ መጀመርያ እቶም ኣመንቲ ፋሕፋሕ ክብሉ፣ ምልጋብ ክስእኑ፣ ዘይሰማምዑ፣ ቋንቋኦም ቋንቋ ባቤል ክኸውን፣ ዘይላገብ ቋንቋ ክህልዎም፣ ብትንትን ኢሎም ምእንቲ ክጠፍኡ፣ እታ ማሕበር ኣምላኽ ምእንቲ ክትፈርስ፣ ኩሉ ግዜ ውዲት ሰይጣን ከምኡ እዩ። ከፍርስ፣ ፋሕ ከብል፣ ክብትን፣ ንሓዳር ክብትን፣ ንቤት ክብትን፣ ንመንግስቲ ፋሕ ከብል፣ ንሃገር ፋሕ ከብል፣ ንቤተ ክርስቲያን ፋሕ ከብል፣ ዘይላገቡ ገይሩሲ እቲ ዓላምኡ ምእንቲ ክሰልጦ። ሰባት ብሓደ ልቢ እንተ ደኣ ኮይኖም ሰሚሮም ጉዕዞኦም ብሰላም እንተቐጺሎም፣ ነቲ ዝገጥሞም ብድሆ እናሰዓሩ እናሰዓሩ ናብቲ ኣምላኽ ዝኣመመሎም ክብሪ ክኣትዉ ከም ዝኽእሉ ስለ ዝፈልጥ ብዝተኻእሎ መጠን ዘይላገቡ ክገብሮም እዩ ዝደሊ። ጳውሎስ ሰይጣን ከይብለጸልናስ ውዲቱ ኣይንስሕቶን ኢና ኢሉ ኣሎ። ኣመንቲ ኩላትና ሓድነትና ዝብትን ነገር፣ ዘይንሰማማዕ፣ ዘይንላገብ ክገብረና ፈታኒ ዝኾነ ነገር ክመጽእ ከሎ ኣዚና ክንጥንቀቕ፣ ውዲት ሰይጣን ከነለሊ እሞ ንሓድነት ክንደልያ፣ ንፍቕሪ ክንደልያ፣ ንምስምማዕ ክንደልያ እዩ ዝግባእ። ኣብ ጥቕሲ 25 26 ናይዚ ክፍሊ እዚ ምስ በጽሓና ኸኣ፣ ምስዞም እነፍቅሮም ባርናባስን ጳውሎስን ምእንቲ ስም ጎይታ የሱስ ክርስቶስ ህይወቶም ኣሕሊፎም ዝሃቡ ዝብል ቃል ኣሎ። እዚ ኣብዚ ሓረግ እዚ ምስ እዞም እነፍቅሮም ባርናባስን ጳውሎስን ዝብል ኣሎ። እዚ ቃል እዚ ቅርብ ኢልና እንተረኣናዮ፣ ጳውሎስን በርናባስን እቶም ሃዋርያት ኣብ ማእከል ኣሕዋት ኣዝዮም ፍትዋትን ፍቑራትን ከም ዝነበሩ ዝሕብር ሓረግ እዩ። ኣዝዮም ፍቑራት እዮም ነይሮም። ኣዝዮም ፍትዋት እዮም። እተን ማሕበራት ኣዝየን ዝፈትዎም፣ ኣዝየን ዘፍቅሮም፣ ሃዋርያት ዝፈትውዎም ሰባት፣ ኣብ ልቢ እቲ ህዝብን ኣብ ልቢ ሃዋርያትን ሽማግለታትን ስፍራ ዝረኸቡ ሰባት እዮም ነይሮም ጳውሎስን በርናባስን። ጳውሎስን በርናባስን ፍቕርን ናእዳን ካብ ኣሕዋት ክቕበሉ ዘብቅዖም፣ ንሳቶም ባዕሎም ፈቃራትን ውፉያትን ስለ ዝነበሩ እዩ ዝነግረና። እዚ ቃል እዚ ከምኡ እዩ ዝነግረና። ንክርስቶስ ብልቦም ዘፍቅሩን ንማሕበሩ ድማ ልዑል ፍቕሪ ዘርእዩን ህይወቶም ከኣ ዝቐበጹን ሰባት እዮም ነይሮም። እዚ ሓቂ እዚ ድማ ኣብ ኩሉ ዘመን ህይወቶም እዞም ሰባት እዚኦም ኣርእዮሞ እዮም። ኣብዚ ጥቕሲ እዚ ብዛዕባ ኩሉ ህይወቶም ከመይ ከም ዝኾነ ክገልጽ ከሎ ብሓጺር ሓረግ፣ ምእንቲ ስም ጎይታ የሱስ ክርስቶስ ህይወቶም ኣሕሊፎም ዝሃቡ ሰባት ከም ዝነበሩ ይነግረና። ዘገርም፣ ገለ ገለ ሰባት ከም እተጸላእና፣ ከም ዘይተፈቐርና፣ ሰባት ከም ዘይቅበሉና ክንዛረብ ከለና፣ ቁሩብ ምልስ ኢልና ነቲ ርእስና እንተረኣናዮ፣ እንተፈተሽናዮ ጽቡቕ እዩ። ሰብ ዘዝዘርኦ እዩ ዝዓጽድ። ፍቕሪ እንተዘሪእካ፣ ፍቕሪ ኢኻ ትዓጽድ። ሰናይ ግብሪ እንተዘሪእካ፣ ሰናይ ግብሪ ኢኻ ትዓጽድ። ለውሃት እንተዘሪእካ፣ ለውሃት ኢኻ ትዓጽድ። ምሕረት እንተዘሪእካ፣ ምሕረት ኢኻ ትዓጽድ። ኩራ እንተዘሪእካ ኩራ ኢኻ ትቕበል። ጽልኢ እንተዘሪእካ ከዓ ጽልኢ ተወሳሲኹ ዓብዩ እዩ ዝመጸካ። ፍረ ኮይኑ ክመጽእ ከሎ በዚሑ እዩ ዝመጽእ። ፍቕሪ እንተዘሪእካ፣ ሓንቲ ፍቕሪ እንተዘራእካ 100 ክዓበት ኮይና ከዓ እታ ፍቕሪ ዝምለሰካ። ሞጎስ ኣብ ቅድሚ ሰብ ክትረክብ እንተኾይንካ፣ ሞጎስ ከውህበካ ዝኽእል ዘበለ ኩሉ ነገር ክትገብር ክትክእል ኣለካ። እግዚኣብሔር ጻድቕ እዩ። ንስኻ ነፋግ፣ ምስ ሰብ ዘይትሰማማዕ፣ ቃላትካ ዘይጥዑም ከሎስ እግዚኣብሔር ሞጎስ እንታ ኮይኑ እዩ ዘይህበኒ ክትብል ከለኻ፣ ከምኡ ኢልካ ከለኻ ሞጎስ እንተሂቡካስ እግዚኣብሔር ጻድቕ ዘይኮነ ኮይኑ ክርከብ እዩ። ሓቀኛ ኮይኑ ኣይክርከብን እዩ እግዚኣብሔር። ንኣምላኽ ፈሪህካ ንኡ እናስመርካ ክትከይድ ከለኻ፣ ፈቃር ክትከውን ከለኻ፣ ምሕረት ክትገብር ከለኻ፣ ቃላት ኣፍካ ብጨው ዝተቐመመ ክኸውን ከሎ፣ ኩራ ኸኣኒ ኣባኻ ቀልጢፉ ዘይገዝእ ክኸውን ከሎ፣ ንእግዚኣብሔር ተኣዚዝካ ክትከይድ ከለኻ፣ እግዚኣብሔር ከዓ ሞጎስ ይበካ። ናይቲ ዝዘራእካዮ ምላሽ ትረክብ። ጳውሎስን በርናባስን ኣዝዮም ፈቃራት፣ ኣዝዮም፣ ኣዝዮም ፈቃራት፣ ህይወቶም ምእንቲ ህዝቦም ከሕልፉ፣ ምእንቲ ወንጌል ህይወቶም ክህቡ ኣዝዮም ዝተዋህቡ፣ ንክርስቶስ ብምሉእ ህይወቶም ክሳዕ ህይወቶም ዝቐብፁ ንክርስቶስ የፍቅርዎ፣ ነተን ማሕበራት ከዓ የፍቅርወን። ብጣዕሚ ከም ዘፍቅርወን ኣብ ዝተፈላለየ ቦታ ገሊጾምዎ ኣለዉ። ጳውሎስ ኢሉ ኣሎ፣ "ኣነ ካብቲ መዝገብ ህይወት ተፋሒቖሲ፣ እዚ ህዝበይ እንተዝድሕነለይ ክንደይ ምተሓጐስኩ" ኢሉ። "ኣነ ሲኦል ይኺድ፣ ህዝበይ ይድሓን" ክሳዕ ዝብል፣ ክሳዕ ክንዲ ዝፍቕር ህዝቡ ከም ዝነበሮ ጳውሎስ ይነግረና እዩ። ባርናባስ ከዓ ቤተ ክርስቲያን መጀመርያ ተወለደትላ ግዜ ዝገበሮ እንተርኢናዮ፣ ዘለዎ ኩሉ ሸይጡ ኣብ እግሪ ሃዋርያት ኣቐሚጡ ህይወቱ ቀቢጹ ንክርስቶስ ከገልግል ዝወፀ እዩ፣ ንህዝቡ ከገልግል ዝወፀ እዩ። ከምኡ ክገብር ምስ ረኣዮም እቶም ክልተ ሃናንያን ሰጲራን ከምቲ ናቱ ክገብሩ ይከኣሉ። ፍቕሪ ህዝቦም የብሎምን፣ ፍቕሪ ጎይታ ክንዲ እቲ ናይ ባርናባስ ዝኣክል ኣይነበሮምን። ስለዚ ፍቕሪ ዘለዎም ሰባት ምስዞም እነፍቅሮም በርናባስን ጳውሎስን ክብሉ ከለዉ ኣዝዮም ዝፍተው፣ ኣብ ማሕበር ዝፍቀሩ፣ ኣብ ማእከል ኣገልገልቲ ሞጎስ ዘለዎም፣ ብማሕበራት ዝፍተው ዝነበሩ ንምንታይ እንተኢልና ህይወቶም ቀቢጾም ምእንቲ ማሕበራትን ምእንቲ ክርስቶስን ኩሉ ህይወቶም ሂቦም ንእግዚኣብሔር ዘገልግሉ ሰባት ስለ ዝነበሩ እዩ። ጳውሎስን በርናባስን ኣብቲ ቀዳማይ ሚስዮናዊ ጉዕዞኦም ምእንቲ ወንጌል ክርስቶስ ኢሎም እዚ ዘይበሃል ዘይተኣደነ ዋጋ እዮም ከፊሎም። ኣብ ግብረ ሃዋርያት ምዕራፍ 13 ጥቕሲ 50፣ ኣብ ግብረ ሃዋርያት ምዕራፍ 14 ጥቕሲ 19፣ ኣብ ግብረ ሃዋርያት ምዕራፍ 14 ጥቕሲ 20 ስለ ክርስቶስ ኢሎም ህይወቶም ኣሕሊፎም ክህቡን ኩሉ ዝሕተት ዋጋ ክኸፍሉን ድልዋት ኮይኖም ኩሉ ዋጋ ከም ዝኸፈሉ ኢና ንርኢ። ንምንታይ እዮም ክሳዕ ክንድዚ ህይወቶም ኣሕሊፎም ክህቡ ፍቓደኛታት ዝኾኑ ኢልና እንተሓተትና ፍሉይ ዝኾነ ምርዳእ ኣብ ጎይታ ነይርዎም። ቀዳማይ፣ ህይወቶም ክሳዕ ክንድዚ መስዋእቲ ገይሮም ዝሃቡ ሓልዮት ነፍሳት ስለ ዝነበሮም እዩ። ሓልዮት ነፍሳት ነይርዎም፣ ሓልዮት ህዝቦም ነይርዎም። ካብ ኩሉ እቲ ዘገርም ነገር ሰብ ንኣምላኽ ተኣዚዙ ንህዝቢ ኣምላኽ ከገልግል ዝገብሮ ነገር እንታይ እዩ እንተኢልና፣ ኣብ ውሽጡ ድንጋጽ ህዝቡ፣ ኣብ ውሽጡ ካብ እግዚኣብሔር ዝኾነ ፍቕሪ፣ ካብ ናይ ርእሱ ዝደልዮ ነገር ምምላእ ንላዕሊ ናይቲ ህዝቢ ምድሓን ኣብቲ ውሽጡ ዝፍጠር ነገር ኣሎ። ብፍቕሪ ተደሪኽካ ኢኻ ተገልግል። ብውሽጢ ተደሪኽካ፣ ብፍቕሪ ኣምላኽ ተደሪኽካ፣ ኩሉ ሓዲግካ ንእግዚኣብሔር ተኣዚዝካ ንህዝቢ ኣምላኽ ከተገልግል ኣብ ውሽጥኻ ፍቕሪ ህዝብኻ ስለ ዝነደደ ምዃኑ ነቕልበሉ። ኩሉ ፍቕሪ ኣምላኽ ኣብ ልቡ ስለ ዝነደደ የገልግል እዩ ኢልና እንተዘይደምደምናዮ፣ ብዙሓት ከኣ ብኻልእ መገዲ ተደፊኦም፣ ከምቲ ሃዋርያ ጳውሎስ ኢልዎ ዘሎ ኣብ ፊልጵ እውን ጽሒፍዎ ዘሎ፣ ገሊኦም ንወንጌል ብሻራ ዝሰብክዎ ኣለዉ፣ ገሊኦም ግና ብሓቂ ካብ ልቦም ዝሰብክዎ ኣለዉ ኢሉ ነጊሩ ኣሎ። ገሊኦም ብዝተፈላለየ ምኽንያት ንህዝቢ ኣምላኽ ነገልግል ኣለና ዝሕልፎም ተረዲኦም ስለ ዝነበሩ እዩ። ካልኣይ ቆሮንቶስ ምዕራፍ 12 ጥቕሲ 9ን 10ን፣ ወንጌል ማቴዎስ ምዕራፍ 5 ካብ ጥቕሲ 10 ስጋዕ 12። ሳልሳይ፣ እዚአን ኢልና ክንውድእ ኢና። ሳልሳይ፣ ብህይወት እንተነበሩ ወይስ እንተሞቱ ናይ ጎይታ ምዃኖም ስለ ዝፈለጡ እዩ። ሮሜ ምዕራፍ 14 ካብ 7 ስጋዕ 9። ራብዓይ፣ ሞት ረብሖኦምን ንዝሓይሽ ህይወት መሰጋገሪ ምዃኑ ፈሊጦም ስለ ዝነበሩ እዩ። ፊልጲ ምዕራፍ 1 ካብ ጥቕሲ 21 ስጋዕ 23። ሓምሻይ፣ መከራ ስለ ክርስቶስ ምጽጋብ ኣሰር ኣሰር ጎይታን ኣርኣያኡን ምስዓብ ምዃኑ ተረዲእዎም ስለ ዝነበረ እዩ። ቀዳማይ ጴጥሮስ ካልኣይ ምዕራፍ 21፣ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 17፣ ቀዳማይ ጴጥሮስ ሓምሻይ ምዕራፍ ጥቕሲ 10። ናይ መወዳእታ ሻድሻይ ድማ፣ እቲ ቀንዲ ድማ ስለ ስሙ ክሓስሩ ንርእሶም ከም ብቑዓት ገይሮም ክቖጽርዋ ኣይከኣሉን። ነቲ ብየሱስ ዝረኽብዎ ህይወትን ሓርነትን ዝዳረግ ዋላ ሓደ ኣይረኸቡን። ህይወቶም እንተሞተት እኳ ነቲ የሱስ ዝገበረሎም ውዕለት ትበቅዕ ኮይኖም ኣይረኣይዋን። ነቲ ዋጋ ናይ ጎይታ ክኸፍልዎ ዝኽእሉ ብኸመይ ከም ዝኾነስ ይጨንቆም ነይሩ። ብየነ እየ ክኸፍሎ? ብህይወተይ ብመስዋእቲ ድየ ክኸፍሎ? ከመይ ገይረ እየ ነቲ ጎይታ ዝወዓለለይ ውዕለቱ ክመልስ ዝኽእል? ምስ የሱስ ዝዳረግ ዋጋ ፈጺሞም ኣይረኸቡን። እቲ ስም የሱስ ዝብል ቃል እንተርኢናዮ፣ ኩሉ መንነቱን ባህርዩን ዝገበሮ ግብሩን ዓላምኡን ኩሉ ዘጠቓለለ ስም እዩ። ኣብ ሮሜ ምዕራፍ 1 ጥቕሲ 5፣ ኣብ መልእኽቲ ዮሃንስ፣ ሳልሳይ መልእኽቲ ዮሃንስ ጥቕሲ 7 ተጻሒፉልና ኣሎ። ክብሪ ንኣምላኽ ይኹን። ናብቲ ጥቕሲ 27 ቅድሚ ምኻድና፣ ሎም መዓልቲ ኣብዚ ደው ከነብል ኢና፣ ሰዓትና ኣኺሉ ስለ ዘሎ፣ ኣብቲ ዝመጽእ ግዜ ኣብ ጥቕሲ 27፣ ስለዚ ይሁዳን ሲላስን ንሳቶም ነዚ ብኣፎም ድማ ክነግርኹም ሰዲድናልኩም ኣሎና ዝብል ሓሳብ ካብኡ ተበጊስና ኣብቲ ዝመጽእ ግዜ ክንቅጽል ኢና። ክብሪ ንኣምላኽ ይኹን። ኩላህና ሓጺር ጸሎት ጸሊና ኣገልግሎትና ኣብዚ ክንውድእ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ዘገርም ቃልካ ስለ ዝለኣኽካልና፣ እግዚኣብሔር ብቓልካ ስለ ዝመሃርካና፣ ቃልካ ስለ ዝፈሰሰ ኣብ መንጎና፣ እግዚኣብሔር ክብሪ ንበካ ኣሎና። ኦ ጎይታ፣ ዝሰምዕዎ ዘበሉ በዚ ቃል እዚ ህይወቶም ክጸናናዕ፣ በዚ ቃል እዚ ህይወቶም እግዚኣብሔር ጎይታ ሰራዊት ክልወጥ፣ በዚ ቃል እዚ ኣተሓሳስብኦም ክልወጥ፣ በዚ ቃል እዚ ብብርሃንካ ብርሃን ንርኢ ኣለና ተባሂሉ ኣሎ እሞ፣ በዚ ብርሃን ቃልካ ንኣኻ ክርእዩኻ ወዲ ኣምላኽ የሱስ ክርስቶስ፣ እዚ ክኸውን ብስም ኢየሱስ ክርስቶስ እጽሊ ኣለኹ። ጎይታ ክብሪ፣ ነቲ እተባህለልና ቃል ከይንርስዖ ኣብ ጽላት ልብና ጸሓፎ። መንፈስ ቅዱስ፣ ነቲ እተባህለልና ኩሉ ከተዘክረና ቃላት ኢኻልና ኢኻ እሞ፣ ዘይንርስዖ ኮይኑ እናዘከርካ በቲ ቃላት ዝበልካና ክንጸናናዕ፣ ብርሃን ኮይኑ ኸኣ ክመርሓና ብስም ኢየሱስ ክርስቶስ ንጽሊ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። እዛ ምሸት እዚኣ ብርኽቲ ምሸት ግበረልና። ካብዚ ቦታ እዚ ወጺእና ክንከይድ ከለና፣ መገድና ኩሉ ንስኻ ግዝኣዮ፣ ካብ ኩሉ ዕንቅፋት ሰውረና። ብሰላም ብደሓን ንቤትና ምለሰና። ቤትና ኸኣ ቤት ሰላም፣ ቤት ሓጎስ፣ ቤት ዕረፍቲ፣ ቤት ፍቕሪ ግበረልና። ኩሉ ክብሪ ንስምካ። ስለ ዝሰማዕካና ተመስገን። ብስም የሱስ ኣሜን። እግዚኣብሔር ይባርኽኩም፣ ጸግኡ የብዝሓልኩም። እግዚኣብሔር ሞገስ ይሃብኩም። ኣብ ትኸድዎ ዘበለ ኩሉ፣ ኣብ ትሓስብዎ ዘበለ ኩሉ ምክንዋን ኣምላኽ ይኹነልኩም። ምስ በረኸትኩም ኪዱ። እግዚኣብሔር ይባርኽኩም። ብሰላም የራኽበና። ደሓን ኩኑ። ኣብዛ ዓለም ካብ ምሳኻ ምንባር።